ከማኻ ገይሩ የለን ዝእመኖ ልበይ። ተወኪለካ ሓፊረ ኣይፈልጥን፣ ተጸጊዐካ ሰጊአ ኣይፈልጥን። እሙን ኢኻ ኣብ ኩሉ ቦታ፣ ከማኻ የለን የሱስ ጽኑዕ ዋልታ። ተጸጊዐካ ሓፊረ ኣይፈልጥን፣ ተወኪለካ ሰጊአ ኣይፈልጥን። እሙን ኢኻ ኣብ ኩሉ ቦታ፣ ከማኻ የለን የሱስ ጽኑዕ ዋልታ። ውሑስ እዩ ምንባር ምሳኻ፣ ሰጊአ ኣይፈልጥን ምሳይ ክህሉኻ። ንሓለዋኻ ጥሒሱ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። ውሑስ ይበሉለይ። ውሑስ ምንባር ምሳኻ፣ ሰጊአ ኣይፈልጥን ምሳይ ከሎኻ። ንሓለዋኻ ጥሒሱ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። ብኣኻ ዓሪፋ ኣላ ነፍሰይ፣ ብኣኻ ዓሪፋ ኣላ ነፍሰይ፣ ብኣኻ ዓሪፋ ኣላ ነፍሰይ፣ ብኣኻ ዓጊባ ኣላ ነፍሰይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ። ሓለፍ በልዎ እስከ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ኢየሱስ፣ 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 ንጉስ ነገስታት፣ ጎይታ ጎይቶት፣ ኣምላኽ ኣማልኽቲ፣ ስልጡን ጎይታ፣ ኣባኻ ዕረፍቲ ኣሎ። ኣነ ለዋህ እየ ዝበል፣ ናባይ ንዑ ኣነ ከዕርፈኩም እየ ዝበልካ መዕረፊ። ሃሌሉያ። ተጸጊዐካ ሓፊረ ኣይፈልጥን፣ ተወኪለካ ሰጊአ ኣይፈልጥን። እሙን ኢኻ ኣብ ኩሉ ቦታ፣ ከማኻ የለን የሱስ ጽኑዕ ዋልታ። ጸጊዐካ፣ ተጸጊዐካ ሓፊረ ኣይፈልጥን፣ ተወኪለካ ሰጊአ ኣይፈልጥን። እሙን ኢኻ ኣብ ኩሉ ቦታ፣ ከማኻ የለን የሱስ ጽኑዕ ዋልታ። ማረፊያ፣ ማረፊያ፣ ኢየሱስ ነው እውነተኛ ማረፊያ። ማረፊያ፣ ማረፊያ፣ ኢየሱስ ነው እውነተኛ ማረፊያ። ማረፊያ፣ ማረፊያ፣ ኢየሱስ ነው እውነተኛ ማረፊያ፣ ማረፊያዬ፣ ማረፊያ። ኢየሱስ ነው እውነተኛ ማረፊያ። ውሕስ እዩ ምንባር ምሳኻ፣ ሰጊአ ኣይፈልጥን ምሳይ ከሎኻ። ብሓለዋኻ ጥሒሱ ዝረኽበኒ የለን። ሰይ ዋልታይ ንዒኻ ፍጹም ዘይትነቓነቕ። ውሕስ ይበሉለይ እስከ። ውሕስ እዩ ምንባር። ተዛረብዎ እባ ንጎይታ በጃኹም። ሰጊአ ኣይፈልጥን ምሳይ ከሎኻ። ውሬታ እባ ምለሱ። ብሓለዋኻ ጥሒሱ ዝረኽበኒ የለን። ዋልታ ንዒኻ ፍጹም ዘይ፣ በልዎ እባ በጃኹም። ውሕስ እዩ ምንባር ምሳኻ። ሰጊአ፣ ሰጊአ ኣይፈልጥን ምሳይ ከሎኻ። ንሓለዋኻ ጥሒሱ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። መዕረፊ፣ መዕረፊ፣ ኢየሱስ ኢኻ ሓቀኛ መዕረፊ። መዕረፊ፣ መዕረፊ፣ ኢየሱስ ኢኻ ሓቀኛ መዕረፊ። ሓደ መዓልቲ ኤልያስ ከምቶም ዝሓረድካዮም ከምኦም ሓደ ክገብረካ እየ ኢላ ምስ ተዛረበቶ፣ ፍርሃት ሞት እዩ ሒዝዎ። ልግጽ ካብ ሰበይቲ እዩ ወፂኡ፣ ግን ሰበይቲ ኣይኮነን፣ መንፈስ እዩ ኣሳጒግዎ፣ ናይ ሞት መንፈስ፣ ናይ ሞት መንፈስ። ግን በቃ ኢሉ ኣምላኽ ምስኡ ከም ዘየለ፣ ከም ዝረሓቐ፣ ሞት ሞት ሸቲትዎ። ኢየሱስ ክርስቶስ ጎይታ እዩ። ግናኸ ኢየሱስ ጎይታ እየ ዝብል ደለኹ። ግናኸ ኢየሱስ ጎይታ እየ ዝብል ደለኹ። ስራሕካ ኣይወዳእካን ኢሉ። እስከኹም ስራሐይ ኣይወዳእኹም በሉ። በሉ እባ በጃኹም። በጃኹም እባ ተዛረቡ። ስርሐይ ኣይወዳእኹም በሉ። ስርሐይ ኣይወዳእኹን። ኣይመውትን እየ፣ ግብርታት እግዚኣብሔር ከኣ እንታይ ክገብር እየ? ከዘንትው እየ። ኣይመውትን እየ፣ ስራሕ እግዚኣብሔር ከዘንትው እየ። ኣሜን። የሱስ ጎይታ እዩ። ኤልያስ ተንስእ፣ ብላዕ። ነዊሕ መገዲ፣ ነዊሕ ጉዕዞ፣ ነዊሕ ኣገልግሎት። ኣሜን። ነዊሕ ምስክርነት። ስመይ ነዊሕ ግዜ ክትጸውር ኢኻ ኢልዎ። ጋና ዝቕብኡ ብኣኻ ኣለዉ እሞ ሕጅስ ኣይወስደካን እየ ኢልዎ። ብሓቂ ሞት ከኣ ኣይሞተን እኮ፣ ዓሪጉ እዩ። ስም እግዚኣብሔር ይመስገን። እቲ ዝፈርሆ ኣይረኸቦን። ዓሪጉ እየ ኢለ ሞት ኣይረኸቦን። ዓሪጉ እየ ኢለ ብኽብሪ እዩ ዓሪጉ። ጀይ! ኣብ ህልውናኻ ክነብር ዘለዓለመይ። ኣሜን። ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣሜን። የሱስ ጎይታ እዩ። ሎሚ ንኣምላኽና ክንዝምረሉ ኢና። ዓብዪ ኣምላኽ እዩ። ድስተ መንፈስ ኣሎ። ሃሌሉያ። ድስቲ ህልውና ኣሎ። ኣሜን። የሱስ ጎይታ ብወጋሕትኡ ጀሚሩና ኣሎ። ፍንሕንሕ ዓጻጸምቲ። ሃሌሉያ። ህልውናኻ ክነብር ዘላለመይ፣ ኣብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ዘላለመይ፣ ኣብ ምቑራይ ዘይተቋርጽ ክትከውን ኣብ ህልውናኻ ክነብር ዘላለመይ፣ ኣብ ምፍራይ ምሳይ ዘይተቋርጽ ክትነብር ክትልምልም ህይወተይ። ኣብ ህልውናኻ በሉለይ። ኣብ ህልውናኻ ተተኺለ ዘላለመይ። ኣምላኽ ዘይረግፍ ኦም ክትከውን ክትልምልም ህይወተይ። ኣብ ህልውናኻ በሉለይ እንደገና። ኣብ ህልውናኻ ክነብር ዘላለመይ። ኣብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውና፣ ኣብ ህልውናኻ ተተኺለ ዘላለመይ። ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ምንጪ ዓይኒ ማይ። ምንጪ ዓይኒ ማይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ምንጪ ዓይኒ ማይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ምንጪ በለው እስከ። ምንጪ ዓይኒ ማይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ምንጪ ዓይኒ ማይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ንስኻ በልዎ። ንስኻ ኢኻ ኣምላኸይ፣ ንስኻ ኢኻ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ዋዕ እንተመጸ ኣይነክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዔላ ኢየሱስ ረኺበ፣ ኣይሰግእን ንዘላለመይ ሱረይ ሰዲደ። ዘላለም ህይወት ፈልፋሊ ዔላ ኢየሱስ ረኺበ፣ ኣይሰግእን ንዘላለመይ ሱረይ ሰዲደ። ዋዕ እንተመጸ፣ ዋዕ እንተመጸ ደርቂ ተኾነ ኣይነክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዔላ ኢየሱስ ረኺበ፣ ኣይሰግእን ንዘላለመይ። ዘላለም ህይወት ፈልፋሊ ዔላ ኢየሱስ ረኺበ፣ ኣይሰግእን ንዘላለመይ ኢየሱስ ረኺበ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ። ኢየሱስ፣ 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 ምንጪ ሰላመይ ኢየሱስ። ኣቤት፣ ኣቤት። ኢየሱስ፣ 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 ምንጪ በረኸተይ። ናይ ህይወት ፈልፋሊ፣ ናይ ህይወት ፈልፋሊ፣ ምንጪ ካባኻዩ፣ ብብርሃንካ ብርሃን እርኢ ኣለኹ። ሓይልኻን ምሕረትካን ወትሩ ይጓስያኒ፣ ናብዛ ዓለም ድማ የውዕላኒ። ደው ኢለ ኣለኹ ጥዒሙኒ፣ ኣምላኸይ ኣመስግነካ ባህ ኢሉኒ። ደው ኢለ ኣለኹ ጥዒሙኒ፣ ኣምላኸይ ኣመስግነካ ባህ ኢሉኒ። ደው ኢለ ኣለኹ፣ ደው ኢለ ኣለኹ ጥዒሙኒ፣ ኣምላኸይ ኣመስግነካ ባህ ኢሉኒ። ደው ኢለ ኣለኹ፣ ደው ኢለ ኣለኹ ጥዒሙኒ፣ ኣምላኸይ ኣመስግነካ ባህ ኢሉኒ። ናይ ህይወት ወይ ህይወት ፈልፋሊ ምንጪ ኣባኻዮ፣ ብብርሃንካ ብርሃን እርኢ ኣለኹ። ሻሕንኻን ምሕረትካን ወትሩ ይጓስያኒ፣ ናብ ዝዓርፈሉ ማይ ግርማ ይብላኒ። ደው ኢለ ኣለኹ ጸሊሙኒ፣ ኣምላኸይ ኣመስግነካ ባህ ኢሉኒ። ደው ኢለ ኣለኹ፣ ደው ኢለ ኣለኹ ጸሊሙኒ፣ ኣምላኸይ ኣመስግነካ ባህ ኢሉኒ። እስከ ብኣምላኽ ደው ዝበለ። ደው ኢለ ኣለኹ ጽዒሙኒ፣ ኣምላኸይ ደው ኢለ ኣለኹ ጽዒሙኒ፣ ኣምላኸይ ደው ኢለ ኣለኹ፣ ደው ኢለ ኣለኹ ጽዒሙኒ። እስከ ጣዕምኹም ግለጽሉ። እወ ደው ኢለ ኣለኹ ብኣኻ ጎይታ። ደው ኢለ ኣለኹ ጽዒሙኒ፣ ኣምላኸይ ኣመስግነካ ባህ ኢሉኒ። ደው ኢለ ኣለኹ፣ ደው ኢለ ኣለኹ ጽዒሙኒ፣ ኣምላኸይ ደው ኢለ ኣለኹ፣ ደው ኢለ ኣለኹ ጽዒሙኒ፣ ኣምላኸይ ባህ ኢሉኒ። ደው ኢለ ኣለኹ፣ ደው ኢለ ኣለኹ ጽዒሙኒ፣ ኣምላኸይ። እብል ኣለኹ። ጎይታ የሱስ፣ ዝተክኽ ጥዋፍ ኣየጥፍእን፣ ዝተጨፍለቐ ሻምቢቆ እውን ኣይሰብርን። ኣሜን የሱስ ጎይታ፣ ኣሜን የሱስ ጎይታ። ስምዑኒ፣ ዝተክኽ ጥዋፍ ኣየጥፍእን እብል ኣለኹ። ዝተጨፍለቐ ሻምቢቆ ኸኣ የዐሪ ይዝንን እምበር ኣይሰብርን። ኣምላኽ ንሱ ኣብ መንጎና እዩ። ሃሌሉያ። እግዚኣብሔር ኣምላኽ ይመስገን። ከመይ ሓዲርኩም? እንቋዕ ናብ ሕብረት ኣሕዋትኩም ብሰላም መጻእኹም። እግዚኣብሔር ኣምላኽ ይባረኽ። ሕብረት ዝሃበና፣ ዕድል ዝሃበና ኣምላኽ ዘለኣለም ስሙ ይባረኽ። ያ። ሕጂ ኸኣ እታ ጎይታ ዝኣዘዛ ትእዛዝ ክንፍጽም ብሕብረት ኣለና። ዘክሩኒ ኢሉ የሱስ ክርስቶስ። ዓብዪ ትእዛዝ እዩ፣ ዘክሩኒ። ግን ጳውሎስ ከኣ እንታይ ኢሉ? ከይተገብኦሲ ማንም ኣይውሰድካ ኢሉ ኣዚዙ። ስለዚ የሱስ ክርስቶስ ንዝክረሉ ሰዓት እዩ። እተገብረ ኩሉ ቅያ ዝሓለፈ፣ ብሕጂ ኸኣ ዝኸውን ኩሉ የሱስ ክርስቶስ ዝገብሮ ምምጽኡን እንደገና ምምላሱን ንዝክረሉ እዋን እግዚኣብሔር ኣምላኽ ይባረኽ። ሽማግለታት ናብ ቅድሚት እናወጻኹም፣ እንታይ ኢሉ ኣሎ ሃዋርያ ጳውሎስ? ኣነስ ኩሉ ካብኡ ዝኸውን፣ ንሕና እውን ንዕኡ ንኸውን ሓደ ኣምላኽ ጥራይ ኣቦ ኣሎና። ኩሉ ብኡ ዝኸውን፣ ንሕና ኸኣ ብኡ ንኸውን ሓደ ጎይታ እውን የሱስ ክርስቶስ ኣሎና። ቀዳማይ ቆሮንጦስ ምዕራፍ 8 ቁጽሪ 6። ኣሜን። ስለዚ እዚ ሎም መዓልቲ እንወስዶ ወይ ንካፈሎ ዘለና ድራር ጎይታ ናይ እምነትና መግለጺ እዩ። ጎይታና ኢየሱስ ክርስቶስ ምንታና ዝገበረሉ ኩሉ ኸኣ እንዝክረሉ ግዜ እዩ። መግለጺ ሓድነትና እውን እዩ። መለለይ ሕብረትና እውን እዩ። ንርእስና ንምርምረሉ ግዜ እውን እዩ። ሓለፋ ኩሉ ግና ለበዋ ኢየሱስ ክርስቶስ እዩ እሞ፣ ነዚ ለበዋ እዚ እንፍጽመሉ እዋን እዩ። እዚ ምግባርና ነቲ ቀዳማይን ካልኣይን ምጽኣት ኢየሱስ ክርስቶስ ከኣ እንእውጀሉ እዋን እዩ። ኣምላኽ ይባረኽ። ባደይ ተረዲኡና ኣሎ። ጌታ ይባረኽ። ኩላህና ብሓደ መጺእና ንውሰድ፣ ድሕሪኡ ብሓደ ኸኣ ኮይንና ክንወስዶ ኢና። ሒዝና ንጽናሕ። ጌታ ይባረኩም። እቲ ዘይፍቀድ ንምንታይ ስጋ ኢየሱስ ክርስቶስ ከም ተቖርሰ፣ ኢየሱስ ክርስቶስ ንምንታይ ከም ዝሞተ፣ ንምንታይ ብመከራ ሓሊፉ ከም ተስአ፣ ዝኸፈሎ ዋጋ ተረዲኻ፣ ንዕኡ ጎይታን ኣምላኽን ዘይገበርካዮ እንተኾንካ፣ እዚ ድራር ጎይታ እዚ ክትካፈል፣ ክትካፈሊ ኣይግባእን እዩ። ወትሩ ምእማን ሓለፋ ኣለዎ ጥቕናሙ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለካ። ኣየሕፍረንን ዕርዲ ምድሓነይ ኮይኑ። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፍረንን ዕርዲ ምድሓነይ ኮይኑ። ብጽናዕ፣ ብጽናዕ እዩ ኣብ እግዚኣብሔር ወትሩ ምእማን። ሓለፋ ኣለዎ ኣብቲ ትኽናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፍረንን ዕርዲ ምድሓነይ ኮይኑ። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፍረንን ዕርዲ ምድሓነይ ኮይኑ። ኢየሱስ ወሒሱ ምንባር ምሳኻ። ሰጊአ ኣይፈልጥን ምሳይ ከለኻ። ንሓለዋኻ ጥሒሱ ዝረኽበኒ የለን። ትብዒኻ ፍጹም ዘይትነቓነቕ። ምንባር ምሳኻ ሰጊአ ኣይፈልጥን ምሳይ ከለኻ። ንሓለዋኻ ጥሒሱ ዝረኽበኒ የለን። ትብዒኻ ፍጹም ዘይትነቓነቕ። ሓዘን ተራ ኣሎ ኮይኑ ንቅድሚት መጺኹም ቀልጢፍኩም ክትወስዱ ትኽእሉ ኢኹም። ትሕዙ። ዘይሓዘ እንተሎ ብድሕሪት። ጎይታና ኢየሱስ በታ ተተሓዘላ ለይቲ እንጌራ ኣልዓለ። ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም ተዋህበ ስጋ እዩ፣ እዚ ንመዘከርታ ግበርዎ" በለ። ኩላህና ብሕብረት። ድሕሪኡ ኸዓ ነቲ ጽዋዕ ኣልዒሉ፣ "እዚ ጽዋዕ እዚ ብደመይ ሓድሽ ኪዳን እያ፣ ብዝሰተይዎ መጠን ንመዘክርታ ይገበርዎ" በለ። ኩላህና ካብ ጽዋዕ ብሕብረት ንሰቲ። ህያው እግዚኣብሔር ኣምላኽ ነመስግነካ ኣለና። ዝተገብረልና ታሪክ ተፈጸመ። ህያው መስዋዕቲ ንዝክር ኣለና። ጎይታየ፣ እቲ ዝሓለፈ ኩሉ መንገዲ ጎልጎታ ከመይ ከም ዝነበረ እግዚኣብሔር ንዝክር ኣለና። ክንድዚ ኢኻ ኣፍቂርካና እሞ፣ ወኣምላኸ እንታይ እሞ ውሬታ ክንከፍል? ጥራሕ ተመስገን ንብለካ። ምክንያቱ ንስኻ ዓቢ ኣምላኽ ኢኻ። ምክንያቱ ንስኻ ፍቕሪ ኢኻ። ስለ ረድኤትካ፣ ስለ ምሕረትካ ኸኣ ነመስግን ኣለና። ኣቦየ፣ ዘይውዳእ ናይ ዘላለም ተስፋ ሂብካና ኣለኻ እሞ ስለ ነመስግን ኣለና። በዚ ተሳጊርና ከም ንረኽቦ እውን ተረዲኡና ኣሎ። ሎም መዓልቲ ይጽለይ ኣለዉ ጌታ፣ እዚ ምስትውዓል እዚ ዘይረኸበት ነፍሲ፣ እዚ ምስትውዓል እዚ ክትረክብ ብኢየሱስ ሓሊፍና ኢና ኣባኻ ንበጽሕ። ጌታ ባዕሉ ስለ ዝበለ ኸኣ፣ ኣነ እየ መንገዲ፣ ኣነ እየ ሓቂ፣ ኣነ ህይወት እየ፣ ብዘይ ብኣይ ናብ ኣቦይ ክበጽሕ ዝኽእል የለን ስለ ዝበለ፣ ኣቦይ ዝገበርና እንተ ገበርና ብኢየሱስ ክርስቶስ ኢና ኣባኻ ንበጽሕ እሞ፣ ንሱ ይከፍት መን ይዓጹ፣ ንሱ ይዓጹ መንከ ይከፍት። እግዚኣብሔር ኣቦ ንጽሊ ኣለና። እዚ በረኸት እዚ እንታይ ምዃኑ ክነስተውዕል፣ ክንቅበሎ፣ ክንቅበሎ፣ ክንቅበሎ ጌታ ደስ ኢሉና ኸኣ ክንነብረሉ ርድኣና። ብኢየሱስ ክርስቶስ ስም ኣሜን። ሃሌሉያ። ኣብ ኣምላኽ ተስፋ ኣሎ። ኣሜን። ኣብ ኣምላኽ ተስፋ ኣሎ። ሃሌሉያ። ሃሌሉያ። ኣብ ኣምላኽ ተስፋ ኣሎ። ተስፋ ኣሎ ብኣምላኽ። ሃሌሉያ። ኣብ ኣምላኽ ተስፋ ኣሎ፣ ወጋሕታ ግድን እዩ። ኣይጠራጠርን እየ፣ ይኣምኖ እየ ቃሉ። ናይ ካሕሳ ዘመን እዩ ዘሎ ቅድመይ፣ እግስግስ ኣለኹ ናብቲ በረኸተይ። ኣብ ኣምላኽ ተስፋ ኣሎ፣ ወጋሕታ ግድን እዩ። ኣይጠራጠርን እየ፣ ይኣምኖ እየ ቃሉ። ናይ ካሕሳ ዘመን እዩ ዘሎ ቅድመይ፣ እግስግስ ኣለኹ ናብቲ በረኸተይ። ኣብ ኣምላኽ፣ ኣብ ኣምላኽ ተስፋ ኣሎ፣ ወጋሕታ ግድን እዩ። ኣይጠራጠርን እየ፣ ይኣምኖ እየ ቃሉ። ናይ ካሕሳ ዘመን እዩ ዘሎ ቅድመይ፣ እግስግስ ኣለኹ ናብቲ በረኸተይ። ኣቤት፣ ኣቤት ኣምላኸይ፣ ቀሊል ንዓኻ ቀሊል፣ ዝጨንቀካ ገለ ቀሊል ንዓኻ ቀሊል፣ መወዳእታ ዝተገብረ ሓድሽ ምዕራፍ ክትከፍተሉ፣ እቲ ዝተባህለ ኣብቂዑ፣ ክቕጽል ህይወት ሰኺዑ። ኣቤት ኣምላኸይ፣ ዝጨንቀካ መወዳእታ ዝተገብረሉ፣ ሓድሽ ምዕራፍ ክትከፍተሉ፣ እቲ ዝተባህለ ኣብቂዑ፣ ክቕጽል ህይወት ሰኺዑ። ከምቲ ናይ ትማሊ ሓድሽ ነገር ኣሎ ኣምላኽ ተኹሉ ኸኣሊ። ከምቲ ናይ ትማሊ ኣይቅመጥን። ከሳግረካ ደልዩ ኣሎ ኣምላኽ ማለት እዩ። ከምቲ ናይ ትማሊ ኣይቅመጥን ሎሚ። ሓድሽ ነገር ኣሎ ኣምላኽ ተኹሉ። ከምቲ ናይ ትማሊ፣ ከምቲ ናይ ትማሊ ኣይቅመጥን ሎሚ። ሓድሽ፣ ሓድሽ ነገር ኣሎ ኣምላኽ። ከምቲ ናይ ትማሊ፣ ከምቲ ናይ ትማሊ ኣይቅመጥን ሎሚ። ሓድሽ ነገር ኣሎ ኣምላኽ። ኣብዚ ሎሚ ኮይነ ጠመይተ ንጥባ ከመይ ኢሉ ይስከም እዚ ኩሉ ክራና ዝብሎ ዝነበርኩ ዘመን ተረሲዑ ንኹሉ ሓሊፈ እነኹ የዘንቱ። ኣብዚ ሎሚ ኮይነ ጠመይተ ንጥባ ከመይ ኢሉ ይስከም እዚ ኩሉ ክራና ዝብሎ ዝነበርኩ ዘመን ተረሲዑ ንኹሉ ሓሊፈ እነኹ። ከምቲ ናይ ትማሊ ኣይጥምት ሎሚ ሓድሽ ነገር ኣሎ ኣምላኸይ ተኹሉ ከኣሊ። ከምቲ ናይ ትማሊ ኣታ ኣብዚ መዝሙር ፈውሲ ኣሎ ብል ኣለኹ። ዘምር ጥራይ ሲልካ ድገሞ ዘምሮ። ኣይጥምትን እየ፣ ሓድሽ ነገር ኣሎ። ከምቲ ናይ ትማሊ፣ ከምቲ ናይ ትማሊ ኣይጥምትን ሎሚ ሓድሽ ነገር ኣሎ። በዙርያኦም ዙርያይ ጽባሕ ናይ ኣምላኽ እያ። ነቲ ዝነበረ ታሪኽ ክኸውን እዩ። ቋንቋ ተጻረርተ ክደባልቆ እዩ። በዙርያኦም ዙርያይ ተስፋ ኣይቆርጽን። ሻይ ጽባሕ ናይ ኣምላኽ እያ። ንዑ እየ ዝኣምን። ነቲ ዝነበረ ታሪኽ ክኸውን። ማሽካቱባያ። ኣይ፣ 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 ኣይ። ድገሞ ብዝሪኦ፣ ብዝሪኦ ዙርያ ኣድያኖ ሰለፈድያ። ኣታ እመኖ ነዚ ሰይ። ነቲ ዝነበረ ታሪኽ ክኸውን እዩ። ቋንቋ ተጻረርተ ክደባልቕ። ኣቤት፣ ኣቤት ኣምላኸይ፣ ቀሊል ንዓኻ ቀሊል፣ ዝጨንቀካ ገለ የለን። ቀሊል ንዓኻ ቀሊል፣ ስልጣን ከሎ ኣብ ኢድካ። ቀሊል ንዓኻ ቀሊል፣ ልዕሊ ኩሉ ገዛኢ ኢኻ። ቀሊል ንዓኻ ቀሊል፣ ዝተዓጽወ ደገ ትኸፍቱ። ቀሊል ንዓኻ ቀሊል፣ እንታይ ኣሎ ዘይትኽእሎ? ቀሊል ንዓኻ ቀሊል፣ ኣቤት ኣምላኸይ። ዝጨንቀካ ገለ የለን። ስልጣን ኩሉ ኣብ ኢድካ እዩ። ልዕሊ ኩሉ ገዛኢ ኢኻ። ሻደ ዝተዓጽወ ደገ ትኸፍቱ። እንታይ ኣሎ ዘይትኽእሎ? ከምቲ ናይ ትማሊ ኣይጥምትን ሎሚ፣ ሓድሽ ነገር ኣሎ ኣምላኸይ። ኣብዚ ቤተ ክርስቲያን ሓድሽ ነገር ኣሎ። ሎሚ ዓይኒ ማያት ረሃቦት መታን ክኸውን። ሎሚ ንሰምር ንቀባበሎ ሓድሽ ነገርና። ሎሚ ብምስጋና ሓድሽ ነገር ንቀባበል። ማያ ተኾንያ ኣይጥምትን። ኣምላኸይ ብኹሉ ከምቲ ናይ ትማሊ፣ ከምቲ ናይ ትማሊ ኣይጥምትን ሎሚ፣ ሓድሽ ነገር ኣሎ ኣምላኸይ። ቃላት ኣፍካ፣ ቃላት ኣፍካ ዝተዛረቦ ይኾነልካ ከምቲ ትብሎ። ህያው ቃልካ ተኣማሚነ ብዛዕባ ጽባሕ ኣይጭነቕን። ቃላት ኣፍካ፣ ቃላት ኣፍካ ዝተዛረቦ ይኾነልካ ከምቲ ትብሎ። ህያው ቃልካ ተኣማሚነ ብዛዕባ ጽባሕ ኣይጭነቕን። ቀሊል፣ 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 ንዓኻ ኩሉ ቀሊል፣ ይከኣል እዩ፣ ይከኣል፣ ንዓኻ ኩሉ ኣምላኽ ኢኻ፣ ገለ ዘይጨንቀካ፣ ድላይካ ክትገብር ሓገዝ ዘየድልየካ፣ ንዓኻ ይከኣል እዩ። ቀሊል፣ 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 ንዓኻ ይከኣል እዩ። ቀሊል፣ ቀሊል፣ ኣምላኽ በልዎ። ኣምላኽ ኢኻ፣ ገለ ዘይጨንቀካ፣ ድላይካ ክትገብር ሓገዝ ዘየድልየካ፣ ንዓኻ ይከኣል እዩ። ቀሊል፣ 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 ንዓኻ ይከኣል እዩ። ቀሊል። ኣምላኽ በሉለይ ብሓንሳብ። ኣምላኽ ኢኻ፣ ገለ ዘይጨንቀካ፣ ድላይካ ክትገብር ሓገዝ ኣምላኽ ኢኻ በልዎ። ኣምላኽ ኢኻ፣ ገለ ክትብረኸካ፣ ድላይካ ክትገብር ሓገዘይ። ኣያያያያ። ንዓኻ ይከኣል እዩ። ቀሊል፣ ቀሊል፣ ንዓኻ ይከኣል እዩ። ቀሊል፣ ቀሊል፣ ንዓኻ ወይ፣ ንዓኻ ይከኣል እዩ። ቀሊል፣ ቀሊል። ቃላት ኣፍካ፣ ቃላት ኣፍካ ዝተዛረቦ ይኾነልካ ከምቲ ትብሎ። ህያው ቃልካ ተኣማሚነ፣ ብዛዕባ ጽባሕ ኣይጭነቕን። ቃላት ኣፍካ፣ ቃላት ኣፍካ ዝተዛረቦ ዋይ፣ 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 ዋይ። ይኾነልካ ከምቲ ትብሎ። ኣነ እውን፣ ኣነ እውን፣ ኣነ እውን። ህያው ቃልካ ተኣማሚነ፣ ብዛዕባ ጽባሕ ኣይጭነቕን። ቀሊል፣ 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 ንዓኻ ኩሉ ቀሊል፣ ይከኣል እዩ፣ ይከኣል፣ ንዓኻ ኩሉ ይከኣል። ኣምላኽ ኢኻ፣ ገለ ዘይጨንቀካ፣ ድላይካ ክትገብር ሓገዝ ዘየድልየካ፣ ንዓኻ ይከኣል እዩ። ቀሊል፣ ቀሊል። ኣታ በሉለይ እንዶ፣ ታሎ ይሰማዕ። ኤይ! በረኸትካ ብመዝሙር ተቐባበሎ መታን። ከምኡ በሎ፣ ሓያልነት ኣምላኽ ኣባኻ ኣብ ቤትካ መታን ከይግለጽ። በሎ፣ ተዛረቦ። እወ፣ እወ፣ ተዛረቦ። ሃሌሉያ። ኣምላኽ ኢኻ። ኣምላኽ ኢኻ፣ ገለ ዘይጨንቀካ፣ ድላይካ ክትገብር ሓገዝ። ኣምላኽ ኢኻ በሎ። ኣምላኽ ኢኻ፣ ገለ ዘይጨንቀካ፣ ድላይካ ክትገብር ሓገዝ ዘየድልየካ፣ ንዓኻ ይከኣል እዩ። ንዓኻ በሉለይ። ንዓኻ ይከኣል እዩ። ንዓኻ፣ ንዓኻ ይከኣል እዩ። ስለዚ ከምቲ ናይ ትማሊ፣ ከምቲ ናይ ትማሊ ኣይጭነቕን ሎሚ። ሓድሽ ነገር ኣሎ ኣምላኸይ፣ እቲ ኩሉ ከኣሊ። ከምቲ ናይ ትማሊ ኣይጭነቕን ሎሚ። ሓድሽ ነገር ኣሎ ኣምላኸይ፣ እቲ ኩሉ ከኣሊ። ኣቤት፣ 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 ኣቤት። መከራና ከቕልሎ እዩ ሎሚ። መከራና ከቕልሎ እዩ። ትንቢታዊ መዝሙር። ከቕልሎ እዩ መከራና ይብለኩም ኣሎ። እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ። እንታይ የስግኣኒ ነፍሰይ? እንታይ የስግኣኒ? እንታይ የፍርሃኒ ነፍሰይ? እንታይ የፍርሃኒ? እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ። እንታይ የፍርሃኒ ነፍሰይ? እንታይ የፍርሃኒ ነፍሰይ? እንታይ የፍርሃኒ ነፍሰይ? እንታይ የፍርሃኒ ነፍሰይ? ኣሃ፣ ቀቅድመይ ሓሊፉ፣ ኣሃ፣ መንገደይ መጊዱ፣ ኣሃ፣ ስርሐይ ሰሪሕዎ፣ ኣሃ፣ ዘገርም ግብሩ፣ ኣሃ፣ ድላዩ ክገብር ይኽእል እዩ ንሱ፣ ከመይ ከም ዝገብሮ ኣይጭነቐሉን፣ ኩሉ ብኢዱ እዩ ዘሎ። ይኽእል እዩ ንሱ፣ ከመይ ከም ዝገብሮ ኣይጭነቐሉን። ኩሉ ብኢዱ፣ ኣቤት፣ ኣቤት፣ ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ እዩ ዘሎ። እግዚኣብሔር እንታይ ይሰኣኖ? ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ እዩ ዘሎ። ኩሉ ብኢዱ እዩ ዘሎ። ኣለዎ። ኣብ ተዓጽወ ማዕጾ መገዲ ኣለዎ። ኣብ ተሸኮረ መገዲ ኣለዎ። መገዲ ኣለዎ፣ መገዲ ኣለዎ፣ መገዲ ኣለዎ። ኣብ ማእከል ባሕሪ መገዲ ኣለዎ። ኣብ ኣጀልበንያሳ። ወይ፣ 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 ወይ። ድገሙለይ፣ መገዲ ኣለዎ። መገዲ ኣለዎ፣ መገዲ ኣለዎ፣ መገዲ ኣለዎ። ኣብ ማእከል ባሕሪ መገዲ ኣለዎ። ኣብ ልዕሊ ማያት መገዲ ኣለዎ። ኬላ ኦሶፖ ኤቫንያስ ኣብ ተሸጎረ መገዲ ኣለዎ። ኣብ ዝሓመመ መገዲ ኣለዎ። ኣብ ዝጎሃየ መገዲ ኣለዎ። ኣብ ተጨነቐ መገዲ ኣለዎ። ኣብ ተዓጽወ ማዕጾ መገዲ ኣለዎ። ቃል መጸኒ ኣሎ። የሱስ ጎይታ እዩ። ስምዑ፣ ስምዑ፣ የሱስ ጥዑም እዩ። ቃል መጺልኩም ኣሎ። ናይ ጴጥሮስ፣ ጴጥሮስ ክንደይ መዓልቲ ተኣሲሩ ትዝክርዎ ኢኹም? ዋዩ ግን እግዚኣብሔር ንጽባሒቱ ፈርዖን ከቕርቦ ምስ ደለየስ እንታይ ገበሮ እዩ ዝብል? ንጽባሒቱ ከቕርቦ ምስ ደለየሲ፣ ንጽባሒቱ በቲ ለይቲ እዩ መጺኡ መልኣኽ ኣድሒንዎ። ኧረ ኢየሱስ ጎይታይ፣ ተወዲኡ ጽባሕ ክስየፍ እየ ትብል ሰብ ተሊኻ፣ ምድሓን ኣምላኽ ክትርኢ ኢኻ እብል ኣለኹ። ዘምር ጥራይ፣ ዘምር፣ ኣብ መዝሙር ፈውሲ ክሓልፍ እዩ። መዝሙር፣ ሃሌሉያ፣ መንፈስ ቅዱስ። ኤላዶስ ኤለበጃንዳ፣ ንስኻ ዓቢ ኢኻ በልዎ ሕጂ። ንስኻ ስልጡን ኢኻ። ነገር ኣብ ኢድካ እዩ። ንስኻ ገዛኢ ኢኻ በልዎ። ኤላዶ። ስሞያን ክብርኻ የዘንቱ ፍጥረት ምድሪ ስራሕካ የውርዩ ንስኻ ኣብ ኣምላኽ ምዃንካ ፈሊጡ ኩሉ የኽብረካ። ሰማያት ክብርኻ የዘንቱ ፍጥረት ምድሪ ስራሕካ የውርዩ ንስኻ ኣብ ኣምላኽ ምዃንካ ፈሊጡ ኩሉ የኽብረካ። ብዕቤትካ ተፈሪካ ትነብር እሞ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪካ ትነብር እሞ ከማኻ ዝኸብር፣ ከማኻ ዝኸብር። ካብ ሓያሎት ዝዓበየ ሓይልኻ እግዚኣብሔር ልዑል ልዑላን ኢኻ። ካብ ኩሉ ስልጡን እዩ ጥበብካ ዝተእምር ቀውም ኣብ ቅድሜኻ። ካብ ሓያሎት ዝዓበየ ሓይልኻ እግዚኣብሔር ልዑል ልዑላት ኢኻ። ካብ ኩሉ ስልጡን እዩ ጥበብካ ዝተእምር ቀውም ኣብ ቅድሜኻ። ካብ ሓያላን ዝዓበየ ሓይልኻ እግዚኣብሔር ልዑል ልዑላት ኢኻ። ካብ ጥንቲ ስልጡን እዩ ጥበብካ ካብ ስም ኩሉ ዝዓበየ ንዓኻ ዝመሰለ ከቢርካ ኣሎኻ የለን ዝመስለካ። ካብ ስም ኩሉ ዝበልጽ የለን ክሳብ ሕጂ ንዘለኣለም። ብዕቤትካ ተኸቢርካ ትነብር እሞ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተኸቢርካ ትነብር እሞ ከማኻ ዝኸብር፣ ከማኻ ዝኸብር። ካብ ሓያላን ዝዓበየ ሓይልኻ እግዚኣብሔር ልዑላት ኢኻ። ኣብ ኩሉ ስልጡን እዩ ጥበብካ ዘፍርልህ። ወጃላርያዶ ሰለቨንያሳ ካብ ሓያላን ዝዓበየ ሓይልኻ እግዚኣብሔር ልዑል ልዑላት ኢኻ። ኣብ ኩሉ ስልጡን እዩ ጥበብካ ዝደፍርልህ ቀውም ኣብ ቅድሜኻ። ካብ ሓያላን ዝዓበየ ሓይልኻ እግዚኣብሔር ልዑል ልዑላት ኢኻ። ኣጀልቫንያስ፣ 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 ዋጀንደልቨንያስ፣ ሆሊ ጎስት፣ ቫንያስ፣ ቪላዲያስ፣ ኣሽ፣ ላሮቼ ቫንያስ፣ ሆሊ ጎስት፣ ማቮሽክ፣ ቫሄል ቫናኹዋ ዳጀለስት፣ ሮዞጎዶ ጀሎቮኒስት፣ ኤራሃዳጋዳ ጃላቫጋዳ ዛጋዳ ጂናዚያ፣ ማፕሮዶኖሞዞ ፕሮዶ፣ ዢቫሃ፣ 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 ኤሽ ካዶቫንያስ፣ ማኻዱሽ ካዱቫንያስ፣ ኤላሃሩቫሃዱናስ፣ ማቡኽ ወሃ ኤልቫኻ፣ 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 ኤልቫኻ። ሃሌሉያ። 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 ብመልክዕ ዝጓዝም ኣንበሳ የሱስ ኣብ ማእከልና እዩ። ብመልክዕ ዝጓዝም ኣንበሳ የሱስ ኣብ ማእከልና እዩ። ብመልክዕ ዝጓዝም ኣንበሳ የሱስ ኣብ ማእከልና እዩ። ኣሜን። የሱስ እሙሽ ካዱቫንያስ። ኢኻ፣ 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 ኢኻ። ዝጸለልና ኣኽናፉ ውሑስ መጸግዒ ረኺበ እነብር ኣለኹ ከም ዋልታ ብጸግኡ ተኸቢበ። ብሓቂ ዘሐጉስ ዕጻዩ ኢየሱስ ክጓስየካ፣ ከም የሱስ ዝበለ ይርከብን ውሽጥኻ ዘቕስነልካ። ኣብ ትሕቲ ጸላል ናይ ኣኽናፉ ውሑስ መጸግዒ ረኺበ እነብር ኣለኹ ከም ዋልታ ብጸግኡ ተኸቢበ። እስኪ ብሓቂ በልዎ። ብሓቂ ዘሐጉስ ዕጻዩ ኢየሱስ ክጓስየካ፣ ከም የሱስ ዝበለ ይርከብን ውሽጥኻ ዘዕርፈልካ። ኣብ ትሕቲ ጸላል ናይ ኣኽናፉ ውሑስ መጸግዒ ረኺበ እነብር ኣለኹ ከም ዋልታ ብጸግኡ ተኸቢበ። ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ፣ ሕያዋይ ጓሳ። ሃሌሉያ። የሱስ ሕያዋይ ጓሳ እዩ። ጨካን ጓሳ ኣይኮነን፣ ሕያዋይ ጓሳ እዩ። ንዓኻ ንዓኻ ዝኸውን ለውሃት ኣለዎ። ንዓይ ዝኸውን ምሕረት ኣለዎ። ንዓኺ ዝኸውን ፈውሲ ኣለዎ። ሃሌሉያ። እዚ ዝተጸጋዕናዮ ጎይታ ሕያዋይ እዩ። ሃሌሉያ። ሕያዋይ ኣምላኽ ክነሱ ሰብ ጥራይ ኣይኮነን። መልክዕ ባርያ ወሲዱ ርእሱ ዘትሓተ ጎይታ። ንሱ የፍቅረኪ እዩ። ንሱ የፍቅረካ እዩ። እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ብሓቂ ዘሐጉስ ምሕረት ዝመርሕ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ብሓቂ ዘሐጉስ ዕጻዩ ኢየሱስ ክጓስየካ፣ ከም የሱስ ዝበለ ይርከብን ውሽጥኻ ዘዕርበልካ። ኣብ ትሕቲ ጸላል ናይ ኣኽናፉ ውሕስ መጸግዒ ረኺበ ይነብር ኣለኹ ከም ዋልታ ብጸጉ ተኸቢበ። ብሓቂ ዘሐጉስ ዕጻዩ ኢየሱስ ክጓስየካ፣ ከም የሱስ ዝበለ ይርከብን ውሽጥኻ ዘዕርበልካ። ኣብ ትሕቲ ጽላል ናይ ኣኽናፉ ውሑስ መጸግዒ ረኺበ ይነብር ኣለኹ ከም ዋልታ ብጸጉ ተኸቢበ። ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ። ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ሕያዋይ ጓሳ፣ ኢየሱስ ሕያዋይ ጓሳ። ካብ ክንደይ ድኻምን ጻዕሪ ሞትን ብኸመይ ዝኣመሰለ ኩነታት ኣብዚ ዝመጽእ ሰብ ኣሎ። ኣብዚ ዝመጸት ሰብ ኣላ። ኣብዚ ዝመጻኹ ሰብ ኣለኹ። ኣብዚ ቦታ እዚ ቤት እግዚኣብሔር ማለት ቤት ምጽንናዕ ማለት እዩ። ቤት እግዚኣብሔር ማለት ድኻምና ዝቕንጠጠሉ፣ ሓይሊ እንለብሰሉ ቤት ማለት እዩ። ሃሌሉያ፣ ሃሌሉያ። የሕዋቴ፣ ደው ኢልናሉ ዘለና ናትና ጽድቂ ኣይኮነን፣ ምሕረት እግዚኣብሔር እዩ። ናይ እግዚኣብሔር ምሕረት እዩ። ንዓይ ዝኸውን ምሕረት ኣለዎ ጎይታ። ንዓይ ዝኸውን ኣለዎ፣ ንዓኺ ዝኸውን ኣለዎ፣ ንዓኻ ዝኸውን ኣለዎ። ሃሌሉያ። ሳዕዛ ግዜ እዚኣ ብህይወት ዘመላልሰኒ ንዓይ ደገፍካ። ጸጋኻ እዩ በዚሑለይ፣ ጸጋኻ ምሕረትካ እዩ በዚሑለይ፣ ምሕረትካ ደው ኢለ ክመላለስ ክሳዕ እዛ ግዜ እዚኣ ብህይወት ዘመላልሰኒ ንዓይ ደገፍካ። ንእግዚኣብሔር ኣጽድቕዎ፣ ንእግዚኣብሔር ኣጽድቕዎ፣ ንእግዚኣብሔር ባርኽዎ። ዘለኽዎ ናትካ ምሕረት እዩ፣ ናትካ ጸጋ እዩ። ሃሌሉያ። ብዓቕመይ ብኽእለተይ ኣይኮንኩን። ክንዲ ዝበርታዕኹ እንተበርታዕኹ ናትካ እዩ፣ ካባኻ እዩ፣ ካባይ ኣይኮነን። ስለ ዘኽኣልካኒ ኢኸ ኢለ፣ ስለ ዝሓገዝካኒ እየ ደው ኢለ። ሃሌሉያ። መጽሓፍ ቅዱስ ደው ኢልና ኮልና ኩላትና ደው ንበል ካብ ዘለናዮ። ናይ እግዚኣብሔር ቃል ኣብ ግብረ ሐዋርያት ምዕራፍ 6 ከምዚ ዝብል ቃል ኣሎ፣ ካብ ቁጽሪ 1 ጀሚሩ። በቲ ቅነ ደቂ መዛሙርቲ ምስ በዝሑ፣ እቶም ኣይሁድ ጽርኢ በቲ ምምቓል መግቢ ንመበለታቶም ስለ ዝጎሰይዎን ኣብቶም ዕብራውያን ኣጉረምረሙ። ሽዑ እቶም 12 ንኹሎም ደቂ መዛሙርቲ ኣኪቦም፣ "ንሕና ቃል እግዚኣብሔር ሓዲግናስ ኣብ መኣዲ ኸነገልግል ዝግባእ ኣይኮነን። ስለዚ ኣቶም ኣሕዋትና ካባኻትኩም ብጽቡቕ ተመስከረሎም መንፈስን ጥበብን ዝመልኦም ሸውዓተ ሰብኣይ ሕረዩ፣ ነዚ ጉዳይ እዚ ኸኣ ነመዝዞም። ንሕና ግና ጸሎትን ኣገልግሎት እዚ ቃል እዝን ኬብ ኮርና ንሓዝ" በልዎም። እዚ ዘረባ እዚ ንኹሉ እቲ ህዝቢ በሃበሎ፣ ነቲ እምነትን መንፈስ ቅዱስን ዝመልኦ ሰብኣይ እስጢፋኖስን ንፊልጶስን፣ ድሓር ካልኦት ተጠቒሶም ኣለዉ። ኣብ ቅድሚ ሐዋርያት ከኣ ደው ኣበልዎም፣ እናጸለዩ እውን ኣእዳዎም ኣንበሩሎም። ቃል እግዚኣብሔር ድማ ተዘርግሐ። ቁጽሪ እቶም ደቂ መዛሙርቲ ከኣ ኣብ ኢየሩሳሌም ኣዝዩ እናበዝሐ ከደ። ብዙሓት ካብ ካህናት እውን እምነት ተኣዘዙ። እግዚኣብሔር ኣምላኽና፣ ብጎይታ ብኢየሱስ ስም ኣብ ቅድሜኻ ኣለና፣ ኣብ ቅድሚ ቃልካ ኣለና፣ ኣብ ቅድሚ መንፈስካ ኣለና። እግዚኣብሔር ኣምላኸ፣ ሕጂ ድማ ብቓልካ ክዛረበና ንጽሊ። ንቓልካ እግዚኣብሔር ኣምላኸ ከም ዝግባእ ኣብ ህዝብኻ መታን ክኣቱ ብመንፈስካ ክትረድእ እጽሊ ኣለኹ። ቃሉ ልኢኹ ኣሕወዮም፣ ካብ ጎዳጉዶም ከኣ ኣናገፎም ተጻሒፉ ኣሎ። እግዚኣብሔር ኣምላኸ፣ ዘስተምህሮም ጽቡቕ መንፈስካ ድማ ሃብካዮም ተጻሒፉ ከም ዘሎ፣ ዘስተምህረና ጽቡቕ መንፈስካ ድማ ኣብ ማእከልና ስለ ዘሎ ነመስግነካ። ኩሉ ክብሪ ንዓኻ ይኹን። ዕልልታን ጣቕዒትን ነዚ ጎይታ እዚ እስኪ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን፣ ኣሜን፣ ኣሜን። ስብሓት ንኣምላኽ ይኹን። ኣነ እዚ ኩሉ ግዜ እንታይ ይገርመኒ ማለት እዩ፣ ምሕረት ኣምላኽ፣ ምሕረት ኣምላኽ። ኣሜን ዶ? ትፈልጡ ዶ? ክንዲ ዝበርታዕካ በርትዕ፣ ድኹም ምዃንካ ኣምላኽ ይፈልጥ እዩ። ጎደሎ ከም ዘለካ ይፈልጥ እዩ። ግን ዝረድኣካ ኣምላኽ ግን ኣሎ። ንሕና ብርቱዓት እንኸውን ተደመሮ ጎይታ ክንከውን ከለና ኢና። ኣሜን ዶ? ጎይታ እንተ ደኣ ጎዲሉ፣ ወላ ሓንቲ ክብረት ዝበሃል የብልናን። ክነግረኩም፣ ሓንቲ ኣድጊ ነይራ። ሓንቲ ኣድጊ ነይራ። የሱስ ተወጢሕዋ ኣትያ። እዚ ኩሉ ሰብ እንዳጣቕዓላ፣ መንጸፍ እንዳንጸፉላ ኣትያ። እቲ ኣብ ልዕሊያ ተወጢሑ ዘሎ፣ ሕጂ እሳ ንዓኣ ዝተነጽፈ እዩ ዝመስላ ዘሎ። እቲ ዝተነጸፈ ግን ንዓኣ ዘይኮነ፣ ነቲ ኣብ ልዕሊኣ ተወጢሑ ዘሎ እዩ። ክንዲ ዝሃለዎ መጎስ እንተሃለወና ንዓና ኣይኮነ ነቲ ኣገሪምና ዘሎ ጎይታ እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። መጎስና ጀሚሩ ዝቕጽል፣ ቀጺሉ ዝውድእ፣ እቲ ዝተወጣሓና ጎይታ ከየውረድናዮ እንተ ደኣ ኸይድና እዩ። ኣሜን ዶ? ስለዚ ኩሉ ግዜ መጎስ ዘለዎም ሰባት እንኸውን ብመን ኢና እንተ ደኣ ኢልና? ብጎይታ። ኣሜን ዶ? ኣታ ኣሜን ዶ? ኩላትና ጽቡቓት ንኸውን ተደመሮ ጎይታ እንተ ደኣ ኮይንና ኢና። ትፈልጡ ዶ ጸጋ ኣምላኽ ጽባቐና ምዃኑ? ካብ ጸጋ ከም ገለ ኢሉ ሰብ ሸተት ምስ በለ፣ እዚ ኩሉ ዝነበረ መጎሱ ብሓንሳብ ቅንጥጥ ክብል ከሎ፣ ሕጂ እውን እስራኤል በዚ ነገር እዚ ገና ተስፋ ኣሎ ተጻሒፉ ከም ዘሎ፣ ንዓኻ ዝኸውን ተስፋ ኣሎ። ኣሜን ዶ? ንዓኺ ዝኸውን ተስፋ ኣሎ። ንዓይ ዝኸውን ተስፋ ኣሎ። ኣሜን። ናይ ሎማዓንቲ ርእስትና ታሪኽ ዝቕይር ጎይታ እዩ ኢና ክንብል። ኣሜን ዶ? ታሪኽ ዝቕይር ጎይታ እዩ። ኣብ ሓደ ሰብ ኣተኲርና ሎማዓንቲ ክንርኢ ኢና። እግዚኣብሔር ይባረኽ። ኣብዚ ሓሳብ እዚ ኣብቲ ግብረ ሃዋርያት ምዕራፍ 6 ክንርኢ ከለና፣ ሃዋርያት እንታይ ኮይኖም ማለት እዩ? ስርሖም ንዕዮ፣ ጸሎትን ቃልን ክነግሩ ብኣምላኽ ተመዚዞም፣ ብኣምላኽ ተረቂሖም፣ ብኣምላኽ ተሸይሞም። እንተኾነ ግን ኣብ ማእከል እቲ ምምቓል መግቢ ኸኣ ስለ ዝኣተዉ፣ ዘይስራሕካ እንተ ደኣ ኣቲኻ መባላሸው ኢኻ። ፈልጡ ኢኹም፣ ምሽ ሓቀይ? ሕጂ ንዓይሲ ንዓ ኣመሓድር ከምዚ ጌርካ፣ ሕጂ ንኣብነት ብዛዕባ ፋይናንስ ኣማኽር እንተ ትብሉኒ፣ ንኹላትኩም ከበላሸወኩም ይኽእል እየ። ቃል ኣምላኽ መሃር ጸሊ እንተ ደኣ ኢልካኒ፣ this is my job። ስለዚ ንእግሪ መገደይ እንታይ ይብል ኣለኹ? በዚ ከምዚ ነገር ምኽሪ ከይትሓቱ ካባይ እየ ዝዘረበኩም ዘለኹ። ኢየሱስ ክርስቶስ ጎይታ እዩ። ኣሜን ዶ? ሕጂ እንታይ ኢና ክንዛረብ ደሊና ዘለና? ኣብዚ ሓሳብ እዚ ብዛዕባ ፊልጶስ ዝበሃል ሰብ ተጻሒፉ ኣሎ ማለት እዩ። ፊልጶስ ኣብዚ ሓሳብ እዚ ኣብ ምዕራፍ 6 ክንርኢ ከለና እቶም ሃዋርያት ዘይስርሖም ክሰርሑ ከለዉ ወይ ከዓኒ ማለት ተጋግዮም ኣይኮኑን፣ ግን ጽዒቕዎም ካብቲ ክምጠጡ ጀሚሮም። ምምጣጥ እንተ ደኣ ኣብዚሕካ ከዓ መብታኽ ዝበሃል ኣሎ። ስለዚ ኣብ ዘይ ቦታኻ እንድሕር ደኣ ናብ ኩሉ ቦታ ንኩሉ ሰብ ከተሐጉስ ኣብ ኩሉ ቦታ ክትዋፈር ትፍትን እንተ ደኣ ሃልያ ንኩሉ ከየሐጎስካ ኢኻ ትነብር። ስለዚ ኣገልገልቲ እዮም፣ ኣገልገልቲ ቃል እዮም፣ ዝጽልዩ እዮም፣ ቃል ኣለዎም። እንተኾነ ግን ኣብ መመቓል መግቢ ምስ ኣተው ግን ምጉርምራም ተላዒሉ ማእከል እቲ ህዝቢ። ልክዕ ኣብ ማእከል ማሕበር ምጉርምራም ከም ዝለዓል፣ ትሒም ትሒም ከም ዝለዓል ማለት እዩ። ልክዕ ከምዚ ምስ ኮነ፣ ኦ፣ ንዑ ኢሎም ብሓንሳብ ተኣኪቦም፣ ንሕና ጸሎትን ኣገልግሎት እዚ ቃልዝን እንታይ ከይገበርና? ከየብኮርና ትበሉ? ኣታ ከየብኮርና እንበሉ። ከየብኮርና ንሓዝ። ነዚ ነገር እዚ ዝገብሩ ግና እንታይ ዘለዎም? እንታይ? እንታይ ዘለዎም? ሄሎ። ኦኬ። መንፈስን ጥበብን ዘለዎም። መንፈስ ጥራይ ኣይኮነን፣ ን ኣለዎ። ን ማለት መስተጻምር ማለት እዩ፣ ክልቲኡ። መንፈስን ጥበብን ዘለዎም። ዝተመስከረሎም ሸውዓተ ሰብኣይ ንሕረ ኢሎም ሽዑኡ ምስ ተመዘዙ ክልተ ሰባት ብጣዕሚ ኣብዚ ተጻሒፎም ጥራይ ዘይኮኑ ገይሮም ታሪኽ ሰሪሖም ዝኸዱ ሰባት ኣለዉ። እስጢፋኖስን ፊልጶስን እዮም። ሎማዓንቲ ብዛዕባ ፊልጶስ እየ ክትንክፍ ደልየ ማለት እዩ። ፊልጶስ ኣብዚ ክዋፈር ከሎ ወይ ከዓ ክምዘዝ ከሎ ክጽዋዕ ከሎ እንታይ ኢና ንብሎ ማለት እዩ? ኣብዚ መግቢ ከመቓርሕ ወይ ከዓ ክህብ ወይ ከዓ ብኣዘራርባ ናይዚ ግዜ እዚ ዲያቆን ኮይኑ ተመሪጹ ንምባል እዮም ዝጥቀምሉ። እንተኾነ ግን እዚ ሰብ እዚ እንታይ ዘለዎ እዩ እንተ ደኣ ኢልና ኣብ ውሽጢ ጻውዒት ኣለዎ፣ ሓደ ነገር ኣለዎ። ክጽዋዕ ከሎ ኣብዛ ሰዓት እዚኣ ክምረጽ ከሎ ግን ብቓል ንኸገልግል ኣይኮነን ተመሪጹ፣ ንኽጽሊ ኣይኮነን ተመሪጹ። እንታይ ንኽገብር ደኣ? ነቲ ቶም ሃዋርያት ክገብርዎ ሒዞሞ ዝነበሩ ቦታ ነቲ ምምቓል መግቢ መታን ክሰርሕ እዩ ኣብዚ ተመዚዙ። ሕጂ ሰብ እዚ ኣብዚኣ ምስ ኣገልገለ ብድሕሪኡ እታ ማሕበር ሓደ ነገር ኣጋጢምዋ። እንታይ እንዳኾነ ኸይዱ ማለት እዩ? ናብ ምዕራፍ 8 ግብረ ሃዋርያት ተደኣ ኸይድና ካብ መጀመርታ ማለት እዩ፣ ካብ ምዕራፍ 8 ካብ ቁጽሪ 4 ክጅምር እየ። እቶም እተበተኑ ግና ቃል ወንጌል እናነገሩ ዞሩ። ሕጂ ምብታን ኣጋጢሙ ማለት መከራ ኣጋጢሙ። መከራን ክርስትናን ክልቲኡ መካይቲ እዩ። ኣብዛ ምድሪ እዚኣ ክሳዕ ዘለና ድሕሪ ሕጂ መከራ ዝበሃል ኣየጋጥመካን እዩ ዝብል ትንቢት ተደኣ መጺካ ብቓል ኣምላኽ እየ ዘፍርሰልካ ዘለኹ እዚ ማለት እዩ። ኣማኒ ዲኻ ኣይኮንካን እዩ ሕጂ ትሕቶ። ብክርስትና መከራ ኣየጋጥመካን እዩ። ድሕሪ ሕጂ በቃ ኩሉ ነገር በቃ ሙሉእ ሙሉእ እዩ። ጽቡቕ ደስ ዝብለካ፣ ደስ ክብላ ልባ ጽብሓላ ዱባ ዝበሃል ደስ ክብለካ ክእል እዩ። መጽሓፍ ቅዱስ እንተ ደኣ ኣምጺእኻ ግን as long as ጸላኢ ክሳዕ ዘሎ፣ ሰይጣን ክሳዕ ዘሎ፣ ዓይነቱ ደኣ ይፈላለ እምበር ኩሉ ግዜ ፈተና ኣለካ። ዝንገርን ዘይንገርን ኣብቲ ውሽጢ ገዛኻ ትሓልፎ እኮ ሰብ ኣይፈልጦን እዩ። እሱ ንባዕሉ እኮ ክንዛረብ ዶ ኣሕዋተይ? ደሓን ንግደፎ። እሺ፣ እንታይ ክብል ደልየ? ዓይነቱ ይፈላለ እምበር ፈተና ኣለካ። መስቀል፣ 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 መስቀል መከራ እዩ ክርስትና ትብል ትምህርቲ ተማሂሩ ከይዱ ሰብኣይ ኢሎምኹም። ናብ ገዛ ምስ ኣተወ ምስ ሰበይቱ ሓደን ክልተን ምስ በለ፣ "ኣንቲ ኣነ ንዓይስ መስቀለይ ደኣ ከይትኾነ?" ኢልዋ። መስቀልካ ኣይኮነት፣ መስቀላ እውን ኣይኮነት። እዚኣ ኣብዛ ምድሪ እዚኣ ክሳዕ ዘለኻ ተጻዊርካ፣ ተሳታቲርካ፣ ተወሓሒጥካ ክትከይድ ኣምላኽ ዝሃበካ በዚ ኣብዚኣ ብቑዕ እንተ ደኣ ኾንካ ኢኻ ናብቲ ሓደ ትሓልፍ። ኣብዚኣ እንተ ደኣ ዘይኮንካ ካልእ ኣየጋጥመካን እዩ። በዚኣ ጥራይ ኣብዚኣ ኢኻ ትሓልፍ። ኢየሱስ ክርስቶስ ጎይታ እዩ። ክንዲ ዝሃለዎ መከራ እንተ ኣጋጠመ ግን ልዕሊ ዓቕምኹም ክትፍተኑ እንታይ ይገብርኩምኒ? ኣይሓድገኩምኒ። ሊሚት ኣለዎ ማለት እዩ። በቃ ደረት ኣለዎ። ስለዚ እንታይ ኣጋጢሞ? ነታ ማሕበር ተሓቂና በቃ ብመከራ። ሓደ ካብቶም ነቲ መከራ ብጣዕሚ ዘላዕሉ ዝነበሩ ከዓ መን እንተ ደኣ ኢልና? ሳውል እዩ። ሳውል መወዳእታ ሰብ ኣይሓዞን፣ ጎይታ ግን ኣብ ሓንቲ ወሳኒ ዝኾነ መድረኽ ግን ዓጺዎ። ስብሓት ንኣምላኽ ይኹን። ስለዚ ኩሎም መከራ ምስ ዘጋጠመ ኩሎም እንታይ ኮይኖም? ተበቲኖም። ሓደ ሓደ ግዜ ምብታን እንታይ የጋጥም እዩ? እንታይ የጋጥም? ነቲ ወንጌል ከም ዝላባዕ ይገብሮ ማለት እዩ። ሕጂ ኩሎም ምስ ተበተኑ ፊልጶስ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም። ናብ ሓንቲ ከተማ ሰማርያ ወሪዱ፣ እሱ ከዓ ካብቶም ዝተበተኑ እዩ። ሃዋርያት ኣብ ምንታይ ተሪፎም ኣለዉ? ኣብ ኢየሩሳሌም ተሪፎም ኣለዉ። ተበቲኖም ናብ ከተማ ሰማርያ ከይዱ ክርስቶስ ምስ ሰበኸላ፣ ክርስቶስ እንተ ደኣ ተሰቢኹ ኣሕዋተይ ፈውሲ ኣሎ፣ ምጽንናዕ ኣሎ፣ ምሕያል ኣሎ፣ ምብርታዕ ኣሎ፣ ምብዛሕ ኣሎ፣ ምስባሕ ኣሎ። ኣሜን ዶ? ኣታ ኣሜን ዶ? ኢየሱስ ክርስቶስ ጎይታ እዩ። ካብቶም ርኹሳት መናፍስቲ ዝሓደርዎም ብዙሓት ድማ እቶም መናፍስቲ ብዓብዪ ድምፂ እናጨደሩ ወፁ። መን ምስ ሰበኸ? ፊልጶስ። ኣየናይ? ሕጂ ንስኻ ታሪኽ ዝቕይር ጎይታ ኢለያ ዘለኹ። ንስኻ ቀራቢ መግቢ፣ ዲያቆን ዶ፣ ኣሸር ዶ፣ ተራ ዶ፣ ገለ ዶ ኢልካ ትጽውዖ ፊልጶስ እዩ። እዚ ሰብ እዚ ግን ናይ እግዚኣብሔር ተኣምራት ምስኡ ዘሎ ሰብ እዩ። ሃሌሉያ። ስምዑኒ፣ ማሕበር ኣምላኽ ኣብ ዝኾነ ይኹን ግዜ ቦታ ክትበካ ኾላ ሪስፔክትፉሊ ማለት እዩ፣ ብኣዝዩ ዓብዪ ኣኽብሮት ክትቅበል ኣለካ። መን እዩ ኣየገድሰካን እዩ። ወዲ ገዛውትኻ፣ ባይ ዘ ወይ፣ ሰብኣይ ክብዚ ይሰብኽ እንተ ደኣ ሃልዩ፣ ኣብዚ ሰበይቱ እንተ ደኣ ሃልዩ፣ ሰበይቱ ይኮን ግን ናይ ኣምላኽ ሰብ እዩ። ከም ናይ ኣምላኽ ሰብ ጌርክ ክሰምዑ የለኪ። ሰበይትኻ ኣብዚ ኮይና ዝኾነ ትገብሮ ነገር፣ ተገልግሎ ኣገልግሎት ከም ናይ ኣምላኽ ሰብ ኢኻ ትቕበላ። ናይ ሓዳር ስራሕ ኣብ ቤተ ክርስቲያን የለን። ኣብዚ ናይ ኣምላኽ ስራሕ እዩ ዘሎ። ኣሜን ዶ? ኣንተ ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ እዚ ሰብ እዚ ቦታ ተዋሂብዎ፣ ኣነ ከምዚ ዝኣመሰለ ጸጋ ከሎንሲ ኣብ ምቕራብ ምግቢ ክትቅርብኒ በኢየሱስ ስም ኢሉ ገኒሕዎም ኣይከደን። ተቐቢልዎም ከይዱ። ስምዑኒ፣ እቲ ዝረኣይዎ እዮም ሰባት ዝምስክሩልካ። እቲ ኣምላኽ ኣብ ውሽጥኻ ዘቐመጦ ነገር ግን ወላ ሓደ ካብ ውሽጥኻ ክወስዶ ዝኽእል የለን። ኣብ መሐለዊኻ ኾንካ፣ ኣብ ቦታኻ ኾንካ፣ ነቲ ዝተዋህበካ ብኣድማዕነት ናይ ብሓቂ ብርጡብ ዝኾነ ኣካያይዳ ሓልዎ። ካብቲ እግዚኣብሔር ዝመደበልካ ቦታ ዘትርፈካ ወላ ሓደ የለን። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ እዚ ሰብ እዚ ከይዱ ምስ ከደ ንፊልጶስ ክርእይዎ ከሎ መናፍስቲ ጠጠው ክብሉ ኣይከኣሉን። ንምንታይ ተዳልና? ሒዝዎ ዘሎ ህያው ዝኾነ ቃል እዩ። ሒዝዎ ዘሎ ሓዊ ዝኾነ ቃል እዩ። ሒዝዎ ዘሎ ቃል ናይ መንፈስ ቅዱስ ዝኾነ ቃል እዩ። ሃሌሉያ። ስለዚ በፍጹም ጠጠው ክብሉ ኣይከኣሉን። ምሕዋይ ሕሙማት ኮይኑ ርኢኹም ዶ? ከምቲ ኣብ ሃዋርያት ኣብ ምዕራፍ 4 ዝጸለይዎ ጎዩ፣ ብስም እቲ ቅዱስ ወድኻ የሱስ ክርስቶስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ። ኢዱ ምስ ተዘርግሐት እያ ፈውሲ ዝኸውን። ስምዑኒ፣ ኢዱ ምስ ተዘርግሐት እቲ ኢድካሲ ኢድ ኣምላኽ ይኸውን። እታ በትርሲ በትሪ ኣምላኽ ትኸውን። ሽዑ ባሕሪ ድዩ ዝምቀል፣ ካልእ ድዩ ዝምቀል፣ ዝመቓቐል ነገር ኣሎ ማለት እዩ። ኣታ ኣሜን ዶ? ኢየሱስ ክርስቶስ ጎይታ እዩ። ስብሓት ንኣምላኽ እውን። ፊልጶስ ሰባት ከም ዝኾነ ይኹን ይበልዎ፣ ዝደለዩ ስመይዎ፣ ንሱ ግን ኣለዎ። ኣሜን ዶ? ናይ ኣምላኽ ሰብ ማለት፣ ኣምላኽ ሓደራ ዝሃቦ ሰብ ማለት፣ ብኣምላኽ ዝተላእኸ ሰብ ማለት፣ ነቲ ዝሃቦ ሕድሪ ክሳብ ምዕራፉ ዝበጽሕ ተጸሚሙ ወይ ከዓኒ እንዳጸለየ ናብ ልክዕ መድረኹ ዝኸይድ ሰብ ማለት እዩ እምበር፣ ኣብ ቦትኡ ኮይኑ ዘጉረምርም ሰብ ማለት ኣይኮነን። ምጉርምራም ባይ ዘ ወይ ንእስራኤላውያን እንተዘይጠቒሞም ንኤርትራውያን ዝጠቕሞም ኣይመስለንን። ኣብዚኣ ዶ ሓቂ ክንዛረብ? ከምዛ ዝበልኮ እያ። ኢየሱስ ክርስቶስ ጎይታ እዩ። ኣሜን ዶ? ስብሓት ንኣምላኽ ይኹን። ሕጂ እንታይ እዮም መስለኩም? እቶም ብብርትዖም ተጻሒፎምልና ዘለዉ፣ ንሕና ኸዓ ከመይ ጌርና ነብርትዕ ይነግሩና። ብድኻሞም ተጻሒፎም ዘለዉ ኸዓ ኣለዉ። እንተ ደኣ ሪኢኹም ኣለኹም፣ ዝኾነ ካብ ኣምላኻዊ ዝኾነ መገዲ መስመርካ ስሒትካ እንተ ደኣ ኸይድካ ከዓኒ ዘጋጥመካ ነገር ግን፣ ኣምላኽ ግን ኣብኡ ኣይገድፈካን እዩ። የልዕለካ፣ ሓፍ የብለካ፣ የተስኣካ፣ ናብ ልክዕ ቦታ ከእትወካ፣ ንኣምላኽ ኣስሚርካ ድማ ከም ትኸይድ ይገብረካ። ኣብዛ ምድሪ እዚኣ ስምዑኒ፣ ሓንቲ እያ ዕላማ፣ ነቲ ዝተጸዋዕካዮ ምኽሪ፣ ነቲ ዝተጸዋዕካዮ ኣገልግሎት በታ ኣምላኽ ዝሃበካ ጸጋ ኣብ ምዕራፋ ኣብጺሕካ በቃ ጉያይ ወዲኤ ክትብል ምኽኣል እዩ። ኣሜን፣ ኣሜን። ኢየሱስ ክርስቶስ ጎይታ እዩ። ስለዚ እናጨደሩ ምስ ወፁ ብዙሓት ድኑሳትን ሓንካሳትን ከዓ ሃወዩ እሞ እቲ ህዝቢ ነቲ ፊልጶስ ዝገበሮ ትእምርቲ ምስ ሰምዑን ምስ ረኣዩን ሓቢሮም ናብቲ ንሱ ዝዛረቦ ዘሎ ቃል ኣቕለቡ። ዝሰሓቦም ዝገብሮ ዝነበረ እዩ። መኒ ግን? ሃዋርያ ግን ኣይነበረን። ስምዑኒ፣ ካብቲ ፓስተር ጎይትኦም፣ ክሶ ጎይትኦም፣ ክሶ ጎይትኦም፣ ክሶ ጎይትኦም ዝተባሃልና ሲ ጎይትኦም ጥራይ ኮይኑ ጎትሽ ገለ ከሎ ዝዓየኽዎ ዕዮ ክበዝሕ ይኽእል እዩ። እቲ ተለጢፍልና ዘሎ ስም ኣይኮነን ዝዓይ፣ ጎይታ እዩ ዝዓይ። ዲያቆን ፊልጶስ ዝብልዎ ሰባት ክህልዉ ይኽእሉ እዮም። ዲያቆን እኳ ኣይፅዋዕን እዩ ከሎ ፊልጶስ እዩ ዝበሃል። ኣብዚ ሰዓት እዚ ግን ስራሕ ናይ ምንታይ ይሰርሕ ኣሎ? ናይ ወንጌላዊ ስራሕ። መወዳእቱ ወንጌላዊ እዩ ዝብሉ። ኣክቹዋሊ ወንጌላዊ ማለት እቲ ዝዓበየ ዕዮ ዝዓይ ሰብ ማለት እዩ። ዝረሓቐ ርሕቀት ዝኸይድ ሰብ ማለት እዩ። ነቶም ኣብ ጸልማት ዘለዉ ብርሃን ከይዱ ዘብርሃሎም ማለት እዩ። ሕድሪ ወንጌል፣ ጽምኣት ወንጌል፣ ሓዊ ወንጌል፣ ቅንኣት ወንጌል ተሰሚዕዎ በቃ ይኸይድ እሞ ጎይታ ከዓ ወፂኦም ሰበኹ፣ ወፂኦም ኣብ ኩሉ ሰበኹ፣ ጎይታ ምሳታቶም ይገብር፣ ነቲ ቃል እውን ብስዕ ተኣምራት የጽንዖ ነበረ። ስብሓት ንኣምላኽ እውን። በቃ ፊልጶስ ተቐይሩ። ኣምላኽ ኮታ ህይወትኩምን ታሪኽኩምን ይቐይሩ። ስምዑኒ ኣሕዋተይ፣ ሰባት ጸዊዖምኻ፣ ሰባት ከምዚ ኢሎምኻ ኣይኮነን። ጎይታ ጽውዓካ ጽውዓ እዩ ዝዓበየ ነገር። ኣሜን። ኣፕሩቫል ናይ ሰማይ እንተ ደኣ ሃልይዎ ተወዲኡ። ኢየሱስ ክርስቶስ ጎይታ እዩ። ኣብታ ከተማ ዲኣ ድማ ዓብዪ ሓጎስ ኮነ። ሓጎስ ዝኸውን ብወንጌል እዩ። ሓጎስ ዝኸውን ብምንጋፍ እዩ። ሓጎስ ዝኸውን ብፈውሲ እዩ። ስብሓት ንኣምላኽ እውን። ካብ 5 ክሳብ 13 ኣብ ዘላ እያ እታ ሓሳብ ዘላ ማለት እዩ። ስለዚ ስምዖን ዝበሃል ጠንቋል ሰብኣይ ግና ካብ ቀደም ሒዙ ኣብታ ከተማ ነበረ። ንሱ ዓብዪ እዩ እየ ብምባሉ ንህዝቢ ሰማርያ የስተንክሮም ነበር፣ የገርሞም ነይሩ። ኣነ ዓብዪ እየ ዝብል፣ ኣነ ዓብዪ እየ። ኣብ መንፈሳውነት ኣነ ዓብዪ እየ፣ ኣነ ዝበሃል የለን። ሄይ፣ ኣብ መንፈሳውነት ኣነ ዝበሃል የለን፣ ንሱ ኢኻ ትብል። ኣሜን ዶ? ኩሉ ነገር ምስ ኮነ፣ ብዙሕ ነገር ዋላ ምስ ገበርካ፣ ንሱ እዩ፣ ካብኡ እዩ፣ ብኡ እዩ። ስለዚ ክብሪ ድማ ንዕኡ። ምኽንያቱ ገባሪ ናይቲ ነገር መን እዩ? ጎይታ እዩ። ስብሓት ንኣምላኽን። ኣብዚ ናይ ጠንቆልቲ ኸ እንታይ? ኣነ እዩ። ኣነ እየ ዓብዪ፣ ኣነ እየ በቃ ንኹሎም የስተንክሮም ነይሩ። ዓብዪ ሓይሊ ኣምላኽ ምስ መጸ ግን ክጻወሮ ኣይክእልን እዩ። ሓይሊ ኣምላኽ እንተ ደኣ መጺኡ ኣብኡ ኩሉ ፓራላይዝ ዝገብሮ ነቲ ናይ ኣጋንንቲ ዝኾነ መስመራት። ኣሜን ዶ? ኩሉ ግዜ ናይ ማሕበር ኣምላኽ ጸሎት ክኸውን ዝግብኦ ሓይሊ ኣምላኽ ክዓዝዝ እዩ። ፍጹም ስጥመት ክንሳጠም፣ ሰጢምና ገጢምና ሓደ ልቢ ክንከውን። ሰይጣን ከ እንታይ ደሊ? ፋሕ ክትብል። ኣምላኽ ከ እንታይ ደሊና? ክንእከብ። ተኣኪብና ግን ትርጉም ዘለዎ ምእካብ ክኾነልና። ኣሜን ዶ? ፍጹም ምውሃድ ክንወሃድ፣ ኣምላኽ መስገን። ፍጹም ምቅብባል ክንቀባበል። እግዚኣብሔር ይባረኽ። ሽዑ ስራሕ ግደፎ። ኣብ ቤት ኣምላኽ ንምንታይ ድዩ ብዙሕ ነገር ዘጋጥም? ሽቕለት ኣልቦነት እኳ እዩ። ሽቕለት ኣልቦነት እንተ ደኣ ሃልዩ፣ ስራሕ እንተ ደኣ ዘይብልካ እንታይ ትገብር? ኣነ ምሽ ጸሎተይ ነጊረኩም እየ። ኣብ ገዛይ ክመጽእ ዝደልዮ ሰብ ኣነ ዝሃንጾ፣ ንሱ ኸዓ ዝሃንጸኒ። ዘይሃንጸኒ ወይ ዘይሃንጾ ኣእጋሩ ናብ ገዛይ ኣይምጻእ እዩ ዝብል። እዚኣ ናይ ዓያሹ ጸሎት እያ ትመስል ምሽ? ንዓይ ግን ተዋጽኣኒ እያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ምኽንያቱ ኣሕዋተይ፣ ንሕና ንሓድሕድና ክንተኻናነጽ፣ ንሓድሕድና ክንባራታዕ፣ ንሓድሕድና ኣጆኻ፣ ዝደኸመ ሰብ ደሎ ኣጆኻ፣ ኣምላኽ ምሳኻ እዩ፣ ክረድኣካ እዩ፣ ክንጽሊ ኢና፣ ጎይታ ድማ ሓፍ ከብለካ እዩ። ኣሜን ዶ? ነቲ ዝጸዋዓካ ጽዋዕ እግዚኣብሔር ኣይጠዓሰሉን እዩ። ሕጂ እውን ደኺምካ እንተሃለወ ኣበርቲዑ ክጥቀመልካ እዩ። ስምዑኒ፣ ናብቲ ጥራይ፣ ናብቶም ሓደስቲ ጥራይ ዘይኮነሲ፣ ደኺሞም ንዘለዉ ሰባት ከይተረፈ በቲ ዝነበሮም ጥራይ ኣይኮን፣ ካብኡ ብዝለዓለ ሓይሊ ክጥቀመሎም ይኽእል እዩ። ኣተኩሮ ግን ክትገብር ኣለካ። ኣሕዋትካ ምዃኖም ሎሚ ነቶም ዝደኸሙ እንተ ደኣ በርቲዕካ፣ ጽባሕ ንጎ ኣብ ድኻምካ ዝሕግዙኻ ንሳቶም እዮም። ስብሓት ንኣምላኽ ይኹን። ስለዚ ናብ ንሓድሕድና እንታይ ምግባር ዘድልየና? ምጥምማት ዘድልየና፣ ምርኣይ ዘድልየና። ከመይ ኣለና? ኣብ ንሓድሕድኩም ኣስተብህሉ። የማን ጸጋም ረኣዩ። መን ዝሰረፈ ኣሎ? ኣብ መንጎና ዝደኸመ ሰብ ገለ ከይህሉ። ኦይ፣ እቲ ዲያቆን ፊልጶስ፣ እሱስ ደሓን ካብ መሰረቱ እውን ዲያቆን እዩ ነይሩ። ጎይታ ግን የኽብሮ እዩ። ኣሜን ዶ? ብውልድነት እምበር ብጽዋዓ ኣኽብሮት የለን። ዝለዓለ ማዕርግና ዝተለጠፈና ስም ኣይኮነን፣ ውልድነትና እዩ። ዝለዓለ ማዕርግና ውሉድ ኣምላኽ ዝበሃል ማዕርግ። ስብሓት ንኣምላኽ ይኹን። ቀጥታ ሰይጣን ክሪኦ ከሎ ኣብዚትካ ማዕርግካ ዝሪኦ እንታይ እዩ እንተ ደኣ ኢልና፣ ውልድነትካ እዩ። እዚ ውሉድ ኣምላኽ እዩ። ክቐርበካ ኣይክእልን እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣታ ኣሜን ዶ? ስለዚ ሓያሎ ዘበን ብጥንቁልንኡ ድማ የሰንክሮም፣ ሓያሎ ዘበን ብጥንቁልንኡ ስለ ዘስተንከሮም ድማ ጽን ይብልዎ ነበሩ። ጽን ይብል ነበረ። እስኪ ጠንቆልቲ በሉ። ታሪኾም ነበረያ ነበረ ኮይኑ። ነበረ ማለት ዘየለ ማለት እዩ። ነበረ ማለት ሕሉፍ ማለት እዩ። ነበረ ማለት ቀጻልነቱ ዘቋረጸ ስራሕ ማለት እዩ። ስርሑ ዘቋረጸ ግን ብሓይሊ ኣምላኽ እዩ። ሓይሊ ኣምላኽ ክልዕል ከሎ ስራሕ ናይ ሰይጣን እንታይ ይኸውን? ይቋረጽ፣ ብፍጹም ይቋረጽ። ስብሓት ንኣምላኽ ይኹን። ቃል እግዚኣብሔር ዝተዓጠቐ ሰራዊት ኮታ ንኹን። ኣሜን ዶ? ቃል ኣምላኽ ኣብ ኣንደበቱ ዘለዎ፣ በቃ ክዛረብ ገለ ከሎስ ከም መዓር ወላ ፈስስስስስ ዝብል ቃል ዘለዎ። ኣሜን ዶ? ሓደ ሓደ ግዜ መጽሓፍ ቅዱስና ዘይምንባብና እንታይ ኣሎ? ሓደ ግዜ ሓደ እንዲ ይዛረብ፣ በትሪ ሓቂ ትቐጥን እምበር ኣይስበርን እያ ጽሑፍ ኢሉ። እወ ሓቂ እዩ። ኣብ ናይ ሳልሳይ ክፍሊ ናይ ትግርኛ መጽሓፍ ኣላ ኢልዎ እቲ ሓደ ኸ። ቃል ኣምላኽ እንተዘይፈሊጥካ በትሪ ሓቂ ትቐጥን እምበር ኣይስበርን እያ ትኸውን ክሳይካ። ቃል ኣምላኽ ምፍላጥና እዩ ዘፍርሖ ንጸላእ እምበር ካልእ ኣይኮነን እየ ክብል ደልየ። ኢየሱስ ክርስቶስ ጎይታ እዩ። ከምቲ ነቲ ሓደ ነጽንዖ ንቃል ኣምላኽ ከኣኒ ግዜ ሂብና ከነጽንዖ ፍቓድ ኣምላኽ እዩ። እሱ እዩ ነዚኦም ኣጋንንቲ ዘናውጾም ዘሎ እምበር በትሪ ሓቂ ገለ ዝብል ምስል ኣይኮነን ዘናውጾም ዘሎ እዚ። ኣሜን ዶ? ስሞን ባዕሉ እኳ ድማ ኣመነ። ኦኬ፣ ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም የሱስ ክርስቶስን ኣበሲርዎም ምስ ኣመንዎ ሰብኡትን ኣንስትን ተጠምቁ። ስምዖን ባዕሉ እኳ ድማ ኣመነ፣ ምስ ተጠምቀ ኸዓ ናብ ፊልጶስ እንታይ ኮነ? ለገበ። ለገበ። ፊልጶስ ጸጋ ዘለዎ እዩ። እቲ ጠንቋሊ ዝነበረ ስርሑ ቋሪጹ ለጊብዎ። ሽዑ ሕጂ ጽድቂ ጽድቂ ክንሸትት ገለ ኮልና ከምኡ ክስምዓና ከሎ ንገብሮ ባህሪ ክነግረኩም እየ። ሕጂ ስምዖን ምሽ ለጊብዎ፣ ሽዑ ብስም የሱስ ርሓቕ፣ ምስቲኦም ተራ ኩን። ተራን በዓል ስልጣንን ዝበሃል ኣርእስቲ የለን። ኩላትና ብጎይታ ኢና። ኣሜን ዶ? እንተ ደኣ ለጊብካ መወሸለ መሊስካ ቃል ኣምላኽ መግቦ። እዚ ሰብ እዚ እንታይ ዝደሊ? ፍቕሪ እዩ ዝደሊ። ካብ ቁሪ እዩ መፂኡ፣ ሙቐት ይደሊ ኣሎ። ሽዑ ካብዚ ንደሓር ፊልጶስ እንታይ ገይሩ እንተ ደኣ ኢልና፣ ዲያቆን ኮይኑ ተመሪጹ ናብ ወንጌላውነት ከይዱ፣ ኢድ ኣምላኽ ምስኡ ነይራ። ዝገርም ነገር ክገብር ጀሚሩ። ኣብ ህይወትና እቲ ዝለዓለ ተራ ዝገብር ካብ ቁጽሪ 26፣ ምዕራፍ 8 ካብ ቁጽሪ 26 ጀምረለይ ሕጂ። ኦኬ። መልኣኽ እግዚኣብሔር ግና ንፊልጶስ፣ "ተንስእ እሞ በታ ካብ የሩሳሌም ንጋዛ እትወርድ መገዲ ናብ ደቡብ ኣቢልካ ኺድ፣ ንሳ ባዲመ እያ" ኢሉ ተዛረበ። መን ተዛሪቦ? መን ተዛሪቦ? መልኣኽ እግዚኣብሔር። ፊልጶስ ኣብቲ ሓደ ዘሎ ታሪኹ ረእይዎ። ኣብዚ ግን መን የዛርቦ ኣሎ? ዋ፣ ክንደይ ግዜ ብዛዕባ መልኣኽ ጸሊና፣ ሓደ መልኣኽ ተዛሪብካ ዘይፈልጥ እኮ እዩ። እዚ እኮ ኣይጸለይ ኣየበለ መልኣኽ እግዚኣብሔር ይዛረቦ ኣሎ። ኣብ ዘድሊ ዕዮ፣ ንዘድሊ ዕዮ ንኸዛረበካ እዩ መልኣኽ ዝለኣኸልካ። ወዲ ገዛውትኻ ኸውን ኣይኮነን። መልኣኽ ክሱ ከዓ ሎማዓንቲ ገዛና ኣትዩ ከዓ ዝተዛረበኒ ንኽትብል እውን ኣይኮነን። ስራሕ ንኽበካ፣ ኣሳይመንት ንኽትወሃብ፣ ዕዮ ንኽትወሃብ፣ ብፅዒት ስራሕካ ንክትወሃብ እዩ ዝመፅእ ዘሎ ማለት እዩ። ሽዑ ተንሲኡ ከዓ ኸደ። እንሆ ድማ ኢትዮጵያዊ ስሉብ ሰብኣይ ኣብ ህንደኬ ንግስቲ ኢትዮጵያ ስልጡን ኣዛዚ ኩሉ ገንዘባ ዝነበረ ክሰግድ ናብ ኢየሩሳሌም መጺኡ ነበረ። ክምለስ ከሎ ከዓ ኣብ ሰረገላኡ ተቐሚጡ ትንቢት ኢሳያስ የንብብ ነበረ። መንፈስ ከዓ ንፊልጶስ ሕለፍ። መን? ኣብቲ መልኣኽ ተዛሪብዎ ሓቀይ። ኣብዚ ከዓ መንፈስ ከዓ እንታይ ገይርዎ? እንታይ ይብሎ ኣሎ? ንፊልጶስ ተግበር ሕለፍ፣ ናብቲ ሰረገላ ቅረብ በሎ። ርእይዎ። ስምዑኒ ኣሕዋተይ፣ በጀኻትኩም ብግርህነት ደስ ኢልኩም ገለ ስምዑኒ። እቲ ብዙሕ ንፈላሰፎ ኣይኮነን ኣብ መንፈሳዊ ነገር ለውጢ ዘምጻልና። እቲ ኣብ ቅድሚ ኣምላኽ ሃምብል ዝኾነ ልቢ እዩ። ኣሜን ዶ? ንዕዩ እንተ ደኣ ተላዒልካ መልኣኽ ክዛረበካ እዩ፣ መንፈስ ክዛረበካ እዩ፣ ብሕልሚ ክዛረበካ እዩ፣ ብራእይ ክዛረበካ እዩ፣ ብዝተፈላለየ መገዲ ክዛረበካ እዩ። ኣሜን ዶ? ኣሜን ዶ? ኢየሱስ ክርስቶስ ጎይታ እዩ። ሓደ ሓደ ግዜ ሕልምና ገለ ተፈጻምነት ገለ ክረኽቦ ንሰባት ገለ ክንነግሮም እሽ ንጽዕረሉ እዋናት ኣሎ። ሓንቲ ሓፍቲ እዚ፣ ሓንቲ ሓፍቲ ነይራ ኣብ ዓዲ ከለና እዩ። ጓል እያ ክትወልድ ትደሊ። ጓል ክትወልድ ክትደሊ ከላ እንታይ እያ? ሕጂ፣ ሰይቲ ዓርከ እያ ኣክቹዋሊ። በኽሪ ጓልና ሄርሜላ ምስ ተወለደት እሳ ኸዓ ጓል ትደሊ፣ ግን ፋሬስ ዝበሃል ቆልዓ፣ ወዲ ወሊዶም። ሕጂ እንታይ እያ ዝረኣያ? ነታ ጓላ በቃ ንፍዕቲ ትቁንን እያ። ጽቡቕ ማለት ሲ ጽቡቕ፣ ክሳይ ኣለዋ። ሕጂ ክትቁንና ኮላ ጥራይ እዩ ዝረኣያ። ተረኣኻ ተኸድካ ከዓኒ መሊስካ ከዓኒ ወዲ። ሳልሳይ ሰብኣያ ሓሊሙ፣ ጓል ሓሪሳ ሓሊሙ። ሓደ ዓርከይ ከዓ ነይሩ፣ ንሱ ከዓ ኣነ ኸማን ሳባ ጓል ሓሪሳ ሓሊመ ኢሉ። ሕጂ ሕክምና ኸይዳ መዓልቲ ሕርሲ በጺሑ ምስ ከደት ከምቲ ልሙድ ማለት እዩ ብኾሎ ወዲ ሽዑ ስማዕ፣ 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 ሎሚ እዛ ሕልመይ እዚኣ እንተ ተፈጺማ ኢልኒ። በቃ ከም ሓላም ብዛ ቸርች ክፍለጥ እየ። ሕልሙ ሓቂ ክበሃል እየ ገለ ኢሉ እቲ ሓወ ደሓን። ከም ዝሓለፈ ግዜ ንሱ ንድሕነቱ ሽሙ ንዓቅቦ። ሕጂ ንዓበል ወዲ እንዲኣ ደኣ ሓሪሳ ሳባ። ክላ ኣነ ኸማን ኣብቲ ከባቢ ወጋሕታ ኣብ መንጎ ምድቃስን ምብህራርን ገለ ከለኹ እየ ሓሊመ እየ። ርኢኻ? እቲ ትብሎ ዘለኻሲ ብድሕሪ እቲ ትዛረቦ ዘለኻ ገለ መልእኽቲ ኣለካ። ምእንቲ ክትፍለጥ፣ ከም ሓላሚ፣ ከም ገለ ነገር ክትፍለጥ። ሕጂ ኣምላኽ ነዊሕ ጌጋ መታን ከይትኸይድ እንታይ ገብረካ ማለት እዩ? ብንእሽተይ ኣብኣ ከሎ ዕጹው የብለካ። መስመርካ ክትሕዝ ማለት እዩ። ድቃስ ኣይተብዝሕ፣ ሕልሚ የድልን እዩ። ኢየሱስ ክርስቶስ ጎይታ እዩ። ሕጂ፣ ብዝኾነ እዚ ሰብ እዚ ግን እንታይ ኮይኑ መስለኩም? መንፈስ ድማ ክዛረቦ ጀሚሩ። መንፈስ ቅዱስ ክዛረቦ ጀሚሩ። ጋይድ ርኢኹም ኣለኹም? ውሉድ ኣምላኽ ብምንታይ ይምርሑ? ብመንፈስ ኣምላኽ ይምርሑ። እንታይ ገብሮም ማለት ድዩ? ይመርሖም፣ ጋይድ ገብሮም። ናብዚ፣ ናብዚ፣ ናብዚ ዝብለካ ነገር ኣብ ውሽጥኻ ዘምጻልካ ሓሳብ ብዘይ ወላ ሓንቲ ወሰኽ፣ ብዘይ ወላ ሓንቲ ድምፂ እንታይ ትገብሮ ማለት እዩ? ልክዕ ትስዕቦ ናብቲ ሓሳብ ኣምላኽ ድማ እሱ የእትወካ ማለት እዩ። ኣሜን ዶ? ሕለፍ ኢልዎ፣ ዕላማ ኣለዎ፣ ሕለፍ መበሊ እዩ። ፊልጶስ፣ ናብኡ ምስ ጎየየ ነቢ ኢሳያስ ከንብብ ሰምዖ እሞ፣ "እዚ ተንብቦስ ተስተውዕሎ ዶ ኣለኻ?" በሎ። የንብብ ኣሎ፣ የስተውዕሎ ምህላውን ዘይምህላው፣ እዋ፣ ዓብይ ትርጉም ዘለዎ ቃል እዩ ዘንብብ ዘሎ። ምኽንያቱ ዘንብቦ ዘሎ ጥቕሲ ነየናይ? ንትንቢት ኢሳያስ ምዕራፍ 53 እዩ ዘንብቦ ዘሎ። ከምዚ ዝኣመሰለ ቃልሲ፣ ዋ፣ ነዚ ተንብቦስ ናይ ብሓቂ ተስተውዕሎ ዶ ኣለኻ? ለካ ዓርከይ የንብብ እዩ ዘሎ እምበር ኣየስተውዕሎን እዩ ዘሎ። ስምዑኒ ኣሕዋተይ፣ ምንባብ ናትና እዩ። ምስትውዓል ዝህብ መንፈስ ቅዱስ እዩ። ምንባብ ናትና እዩ። ምግላጽ ዘምጽእ መንፈስ እዩ። ምንባብ ናትና እዩ። እቲ ሚስጥራት ዝገልጽ ግን መን እዩ? መንፈስ ቅዱስ እዩ። ክንቀርቦ ከለና፣ ብቃሉ ጌርና ክንቀርቦ ከለና፣ ልክዕ ከምቲ ንጸሎት፣ ብጸሎት ዕምቆት ናይ ጸሎት እትመሃሮ ኣብ ጸሎት ኮንካ፣ ልክዕ ድማ ኣብ ቃሉ ዘሎ ሚስጥራት ንቓሉ እንዳንበብካ፣ እንዳኳዓትካ፣ መመሊስካ እንዳለገብካ ክትከይድ ከለኻ፣ ኣብ ቃሉ ዘሎ ምስጢራት እንታይ ዝኾነ ይኸይድ? እንዳተኸፈተ፣ እንዳተገልሀ፣ እንዳበርሀ፣ እንዳነጸረ ይኸይድ። ሽዑ ቃል ኣምላኽ ንዓኻሲ እንታይ ኮነካ መስለኩም? በቃ ብዘይ ቃል ኣምላኽ ምንባርሲ ብጣዕሚ ከቢድ ይኾነካ። ቃል ኣምላኽ፣ እቶም ኣብ መጀመርታ ክንመጽእ ከለና ቃል ኣምላኽ ዝመሃሩና ኣገልገልቲ ኣብ ህይወትና ዓብዪ ተራ እዮም ተጻዊቶም። ክንዝክሮም ኣለና። ምናልባት ሎሚ እቶም ዘበገሱና ኣብዚ ንሕና ዘለናዮ ደረጃ ዘይክህልዉ ይኽእሉ እዮም፣ ግን ዝዓየይዎ ዕዮ ግን ንሳቶም እዮም። ስለዚ ኣነሲ ብገዛእ ርእሰይ ኣይኮንኩን፣ ኣብ ገለ ሰብ በሪኸ እየ ዝረኣይ ዘለኹ። ስለዚ ኩሉ ግዜ ነቶም ዘገልግሉና ኣገልገልቲ ብጣዕሚ ከነኽብሮም ኣለና። ጽባሕ ንጎ መገዲ ክብረትና እቲ ነኽብሮ ዘለና ኣገልግሎት፣ እቶም ነኽብሮም ዘለና ሰባት ልክዕ ከምኦም ዝኣመሰሉ ዘርኢ ስለ ዝኾነ ተዓጽዶ ዘርእኻ እዩ። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ሕጂ እዚ ኣብዚ ዘሎ ኣብ ሂውስተን ንኣብነት ኣብዛ ማሕበር እዚኣ ዘሎ ሲ፣ ሕጂ ንኣብነት ፓስተር ገሬ እዚኣ ኣሎ ምሽ ሓቀይ? ሕጂስ ክንዲ ዝኾነ ይኹን ፓስተር ገሬ ኮፍ ብምባሉ ጥራይ ኣብዛ ማሕበር እዚኣ መጎስ ኣለዎ። እዚኣ ውሰድዋ፣ እንተ ደኣ ኣብያትኩም ማይ ወስኹላ። ናይ ብሓቂ እየ ዝዛረበኩም ዘለኹ። This is my understanding. ነፍሲ ወከፍ ሰብ ዝዓዮ ዕዮ እዩ እንታይ ዝገብረና? ዝኣኻኽበና። ገለ ኣብ ቅድምሲ ኣብ ዓዲ ኮልና ማለት እዩ። እንታይ እዩ ከም ገለ ኣሕዋት ነይሮም። እንታይ ሕጂ ዕሽር ገለ ተኣኪቡሲ በቃ ንብላዕ ሕብረት ኣሕዋት ብምቁራስ እንጌራ ከዓ ሓቢሮም ነበሩ። ጽሑፍ እዩ። ጥቕሲ ምንጥል ኣቢልካ ንመግቢ ክትጥቀመሉ ከለኻ በቃ እንታይ ዝዓብስ እዩ? ክትእከብ እንተኾንካ እኮ ቢልዲንግ ክህልወካ ኣለዎ ዶ ኣይኮነን? ኣይኮነን ድዩ? እዚኦም የስ ዝብሉ ኣለዉ ጥራይ ኢኹም። ኣበይ ዲኹም ኣጽሊልኩም ዘለኹም ካልኦት ኣሕዋት? ኦኬ፣ እንታይ ክብል ደልየ? ግን ትዓቢ፣ ኣእምሮኻ ይሰፍሕ፣ ምግንዛብ ትጅምር። መንፈሳውነት ከዓ ኩሉ ዓይነት ግንዛቤ ዘለዎ ሰብ ምዃን ማለት እዩ እምበር ብሓደ ጥርዚ ብሸፋፍ ዝኾነ መገዲ ምኻድ ማለት ኣይኮነን። ስለዚ እቶም ዓበይቲ ካልኦት ግን እንታይ ገይሮም መስለኩም? ንሳቶም ነቲ ቸርች ኣስሪሖሞ። ዕሽርሲ መምስ ተኣከብና ንበልዖ ዘይኮነስ ኣዋህሊልካ ንኻልኦት ዝጠቅም ከዓኒ ንኻልኦት ወለዶ ክትጥምት ምኽኣል ስለ ዝኾነ ማለት እዩ። ስብሓት ንኣምላኽ ይኹን። ኣብዚ ፊልጶስ ይሰብከሎም ኣሎ። ብድሕሪ ፊልጶስ ዝመፁ፣ ፊልጶስ ምስባኽ ጥራይ እዩ። ዝኣመኑ ከዓ ኣጠሚቕዎም ከይዱ። መንፈስ ቅዱስ ክምልኡ ገለገለ ኣይጸለየሎምን፣ ኣይጸለየሎምን። That was not his job ማለት እኮ እዩ። ብድሕሪኡ ሃዋርያት እዮም ካብ ኢየሩሳሌም እንታይ ገይሮሞም? ልኢኾምሎም። ንመን ንመን ልኢኾምሎም? ንጴጥሮስን ዮሃንስን ልኢኾምሎም። ሓቀይ? ሽዑ እሶም ከዓ ጸልዮምሎም። ርእይዎ። ፊልጶስ ብጣዕሚ ዓቢ ዝኾነ ሰብ እዩ። እንታይ ክብለኩም ደልየ ኣሕዋተይ ይመስለኩም? እዛ ዘለናያ ደረጃ እንታይ ከም ዘለና ንሕና ንፈልጥ፣ ንስኹም ትፈልጡ፣ ነፍሲ ወከፍ ዘለኹሞ ግን መወዳእታኹም ኣይኮነን። በቲ ኣምላኽ ዝጸውዓካ ደረት ጽዋዓ ብኡ ሕሰብ። በቲ ኣምላኽ ኣብ ውሽጥኻ ዘቐመጠልካ ብኡ ሕሰብ። ኩሉ ግዜ ንዑ ዕላማ ጌርካ ኺድ። ከምዚ ተረዲኹም ራእይ ይሃለኻ ወይ ከዓ ኦብጀክቲቭ ይሃለኻ። By the end of ማለት ሲ ኣብ መወዳእታ ናይቲ ዕድመይ ሲ ከምዚ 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 ገይረ ከም ዝኸይድ ጎይታ ስለ ዝተዛረበኒ ናብዚ እየ ዝጎይ ዘለኹ ኢልካ ትጎየሉ ዕላማ ሲ ይሃለኻ። ፊልጶስ እንታይ እዩ? ኣብዚ መግቢ ይቐርብ፣ ገለ ይቐርብ፣ እሱ ግን እንታይ እዩ? ኣብ ውሽጡ ግን እንታይ ኣለዎ? ቃል ኣምላኽ። ከይዶም ፋሕ ምስ በሉ እኮ ናይ ገሊኦም ታሪኽ እኮ ኣይተጻሕፈን። ዝተጻሕፈ ናይ ፊልጶስ ግን ከይዱ ክርስቶስ ሰቢኽላ፣ እቲ ዝጠዓሞ፣ እቲ ዝረኣዮ፣ እቲ ዘስተማቐሮ ነጊርዎም። ካብኡ እዩ ዝመጽእ ተኣምራት ናይ ኣምላኽ። ኣብ ጽባቐ ናይ ቃላትና ኣይኮነን ዘሎ፣ ኣብ ቃሉ እዩ ዘሎ። እግዚኣብሔር ንቃሉ እዩ ዘጽንዖ ማለት እዩ። ስብሓት ንኣምላኽ ይኹን። ስለዚ መልኣኽ እግዚኣብሔር ንፊልጶስ ተዛሪቦ፣ መንፈስ ቅዱስ ተዛሪቦ፣ ሽዑ ጎዩ ነቲ ስሉብ ኢትዮጵያዊ ረኺብዎ። ብኡ ገይሩ ኣምላኽ ንብዙሕ እዩ ዝርኢ ዘሎ። ስምዑኒ፣ ካብ ዓብዪ ጉባኤ፣ ካብ ብዙሕ ህዝቢ ነጺሉ ወሲዱ ናብ ሓደ ሰብ ወሲድዎ። ነፍሲ ወከፍ ሰብ ኣብ ቅድሚ ኣምላኽ ክቡር እዩ። ኣሜን ዶ? እዚ ሓደ ሰብሲ ክቡር እዩ። የንብብ ኣሎ፣ ግን ኣይርድኦን እዩ ዘሎ። ዘረድኦ መረዳእታ ዘለዎ ሰብ ግን ናብኡ ይለኣኽ ኣሎ። ኣሜን፣ ኣሜን፣ ኣሜን። ኢየሱስ ክርስቶስ ጎይታ እዩ። ሽዑ ንሱ ኸዓ ሓደ እኳ ከይመሃረኒ ከመይ ኢሉ ይኾነለይ በለ። ንፊልጶስ ከዓ ደይቡ ምስኡ ክቕመጥ ለመኖ። ዘንብቦ ዝነበረ ክፍሊ ጽሑፍ ከዓ እዚ እዩ። ከም ኣባጊዕ ናብ ማሕረዲ ተሳሕበ፣ ኣብ ኢድ ቆራጺ ስቕ ከም ዝብል ገንሸል ከዓ ከምኡ ኣፉ ኣይከፈተን። ብምውራዱ ፍርዱ ተሳዕረ፣ ህይወቱ ካብ ምድሪ ተበንቂሳ እያ እሞ ንወለዶኡ መን ከዘንትዎ ይኽእል? እቲ ስሉብ ከዓ ንፊልጶስ፣ እቲ ነቢ ብዛዕባ መን እዩ እዚ ዝብል ዘሎ? ብዛዕባ ርእሱ ዶ ወይስ ብዛዕባ ካልእ እዩ ዝብል ዘሎ? እስኪ ንገረኒ፣ እልምነካ ኣለኹ ኢሉ መለሰሉ። ፊልጶስ ከዓ ኣፉ ከፈተ፣ ካብዛ ጽሕፍቲ እዚኣ ጀሚሩ ድማ ብዛዕባ የሱስ ወንጌል ሰበኸሉ። ኣሜን ዶ? ምኽንያቱ ፊልጶስ እንታይ እዩ? ሰባኺ ወንጌል እዩ፣ ወንጌላዊ እዩ። ሕጂ ብቲ ግን እንታይ እዮም ዝፈልጥዎ? ካልእ እዮም ዝፈልጥዎ ንፊልጶስ። ኣብዚ ግን ካልእ እዩ። ትማሊ ብኻልእ ቦታ ዝፈልጡኻ ሰባት ክህልዉ ይኽእሉ እዮም። ብውድቀትካ፣ ብድኻምካ፣ ብኻልእ ወይ ከዓ ንሰባት ትሑት እዩ ኢሎም ብዝሓስብዎ ዓይነት መለክዒ ናይ ኣገልግሎት ክፈልጡኻ ይኽእሉ እዮም። ሕጂ ዘለኻዮ ግን ካልእ እዩ። እቲ ኣዝዩ ኣገዳሲ ምፍላጥ ኣምላኽ ዝፈልጦ ኣገልግሎት ምግልጋል እዩ። ሰባት ዝፈልጥዎ ኣገልግሎት እውን ኣይኮነን። ኣምላኽ ዝፈልጦ። ነዚ ኣብ ማእከል ማሕበር ኣምላኽ ዘይዛረቡ ሰባት እዮም ብዙሕ ዕዮ ዝዓዩ፣ ትፈልጡ ዶ? ነዚ ኩሉ ሕጂ ዝገብርዎ ሰባት ኣይረኣዩን እዮም። ዝረኣይ ነገር ግን የምፅኡ። እቶም ዝበዝሑ ርእይቶ ዝህቡ ኸ መን እዮም? ባዕልኹም ኢኹም ትኣትዋ እዚኣ። ከምዚ ኣባኹም፣ I don't know፣ ግን ኣብ ገሊኡ ሰብ ብዙሕ ርእይቶ እንተደሊኻ ሰብኡ ትጸውዕ፣ ናይ ብሓቂ ገንዘብ እንተደሊኻ ግን ደቂ ኣንስትዮ ጸውዕ ይበሃል እዩ። ሓቂ ድዩ? ናባኹም። ብዝኾነ ግን እንታይ ክብል ደልየ? ዝዓበየ ዕዮ ምዕያይ ማለት ኣምላኽ ዝሪኦ ኣገልግሎት ምግልጋል ማለት እዩ። ኣምላኽሲ ዓብይ ዝብሎ። ክብሪ ንጎይታ ይኹን። ኣሜን። ስለዚ ቀጽለለይ ካብ 36 ጀሚርካ ሲ። ካብ 36። ፊልጶስ ከዓ፣ ኦኬ። መገዲ ክኸዱ ከለዉ ድማ ናብ ማይ በጽሑ። እቲ ስሉብ ከዓ ርኢኹም ኣለኹም? ረእይዎ። ሰባት ናብ ውሳነ ዝበጽሑ ብድፍኢት ናይ ሰባት ኣይኮነን፣ ብርድኢት እዮም። ነታ ትግብኦ ቃል ምስ ነገሮ ብዛዕባ የሱስ ምዃኑ። ምኽንያቱ እሱ ብዛዕባ መን እዩ? ብዛዕባ ርእሱ ድዩ ወይስ ብዛዕባ ካልእ ይዛረብ ዘሎ ኢሉ ሓቀይ ምሽ? ኖ፣ ድሓር ብዛዕባ የሱስ ምስ መስከረሉ እንዳኸዱ ከለዉ፣ እንዳኸዱ ከለዉ ኣብ መገዲ እንታይ ኮይኑ? ብዛዕባ ጥምቀት ሰበኸሉ ዝብል ኣብኡ የለን። ብዛዕባ የሱስ ተዛሪብዎ። ሽዑ መገዲ ከዱ ከለዉ ድማ ናብ ማይ በጽሑ። እቲ ስሉብ ከዓ እንሆ ማይ ከይጥመቕ እንታይ ይኽልክለኒ በለ። ሽዑ እንታይ ኢሉ ወስኸ? ብምሉእ ልብኻ እንተ ኣሚንካ ይኾነልካ እዩ። የሱስ ክርስቶስ ወዲ ኣምላኽ ምዃኑ ይኣምን ኣለኹ። ሽዑ ወሪዱ እንታይ ገይርዎ እሱ? ንሱ ኸዓ የሱስ ክርስቶስ ወዲ ኣምላኽ ምዃኑ ኣምን ኣለኹ ዘሎ። ድሓር ነታ ሰረገላ ደው ከብልዋ ኸዓ ኣዘዘ። ፊልጶስን እቲ ስሉብን ክልቲኦም ናብቲ ማይ ወረዱ፣ ኣጥመቖ እውን። ኣጥመቖ ሓቀይ? ተጠሚቑ ዶ? ብድሕሪ እያ ኺድ። ካብ ማይ ምስ ወፁ ኸዓ መንፈስ እግዚኣብሔር ንፊልጶስ መንዝዖ። መንዝዖ ማለት ካብኡ ብዝሕይል ሓይሊ ነጢቕዎ፣ ወሲድዎ፣ ኣልይዎ፣ ሰዊርዎ። ምስ ስሉብ ኢትዮጵያዊ ዝጸንሖ ኮኔክሽን በቲኽዎ። እታ ተድሊ ምርኻብ ናይ ፊልጶስን ናይዚ ስሉብን ነታ ህይወቱ ንምዕራይ ጥራይ እያ። ሓደ ሓደ ግዜ ዓቐኑ ዝሓለፈ ዝተመጠጠ ግዜ ምስ ሰባት ከነሕልፍ ገለ ከለና እዩ ርዝነትና፣ ጸጋና፣ ዘለና ኩሉ ጉሕጉሕ ኢሉ ጸላእ ዝጥቀመሉ። ካብቲ ልክዕ መስመሩ ንላዕሊ ርክብ ኣይሃለኻ። ክንዲ ዝሃለዎ መጎስ ይሃለኻ፣ ጽባሕ ንጎስ ሰብ ምዃኑ፣ ከም ባንዴራ ናይ ዓድና ናይ ንጎስ 6 ትስቀል፣ እቲ 6 ምውራድካ ምዃኑ ፍለጥ። መንፈስ እግዚኣብሔር እዩ ንሰብ ዘኽብሮ። መጎስ ክትረክብ ኢልካ ብዲፕሎማሲ ገለገለ ገለገለ ዝመጽእ ብዲፕሎማሲ ዘምጻኻ ብዲፕሎማሲ ኸዓ ክጠፍእ እዩ። ካብ ኣምላኽ ዝኾነ መጎስ እዩ ቀጻልነት ዘለዎ። ኢየሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ስለዚ መንዝዖ፣ እቲ ስልብ ድማ ባሕ ኢልዎ መገዲ ኸደ እምበር መሊሱ ኣይረኣየን። ናበይ ከይዱ ኸማን ኣይበለን። Case closed። ተወዲኡ። ባህ ኢልዎ መገዱ ኸደ። ባህ ክብሎ ዘይኮነ ዝግብኦ፣ ክጉሂ ዝግብኦ፣ ናበይ ከይዱ ክብል ባህ ኢልዎ። በቃ ትእዛዝ ኣምላኽ ፈጺሙ እንዲ። ኣሜን ዶ? ንሰብ ዘሐጉሶ ትእዛዝ ኣምላኽ ክፍጽም ከሎ እዩ። ኣምላኽ ኮታ ትእዛዙ ብምፍጻም ይባረኽኩም። ኣምላኽሲ ትእዛዙ ብምፍጻም ባህታ ናይ ልብኹም ይምልኣዮ። ብሓቂ ክምርቐኩም ዶ? ኣምላኽሲ ትእዛዙ ብምፍጻም ይባረኽኩም። ልቢ ኣምላኽ ብምቕሳን ይባረኽኩም። በቃ ኣምላኽ ከዓ ምስ ሰብ ዘለኩም ርክብ በቃ በቲ ልክዕ ደረት ክኸውን ኣምላኽ ይርዳእኹም። ዋ፣ ገሊኡ ሰብ እኮ መፂኡ ኣሎ፣ ጸጋ ትስክም ውዒልካ ፕሬዝ ጋድ ክትብል ጸኒሕካ እኮም ግን ንብላ። ዋ። ግን ዳርጋ ናይ ጋኔን ዝኾነ ክሳይ ሒዙ ዝመፀሉ እዋናት ኣሎ። ሳምታይምስ ክንጥንቀቐሉ ኣለና። ሰላምና ዝወስድ ኩሉ ነገር ኣዝዩ ሓደገኛ ስለ ዝኾነ ማለት እዩ። ስለዚ ባህ ኢልዎ ኸይዱ። ፊልጶስ ድማ ኣብ፣ ረይ ሕጂ፣ ፊልጶስ ከዓ ኣብ ኣዛጦን ተረኽበ። ሳውዝዌስት ኤርላይን ኣይኮነ፣ ካልእ ኣይኮነ፣ ካልእ ኣይኮነ። መንፈስ መንዚዕዎ ብዘይ ክፍሊት ንዑ እንዲ ኣገልጊሉ ብነፃ ትራንስፖርቴሽን ናብ ካልእ ወሲዱ። ኢየሱስ ክርስቶስ ጎይታ እዩ። ምኽንያቱ ንምንታይ መሰልኩም? ኣብዚኣ ዝጸንሓቶ ዕዮ ተወዲአ። ኣምላኽ ኣብ ሓደ ቦታ ትጸንሕ እሞ ልብኻ ኣብታ ቦታ እቲኣ ከም ዝወድአ ይነግረካ። ልብኻ ወይ ከዓ መንፈስ ቅዱስ ገለ ነገር ዳይሬክሽን ይህበካ። ካብ መንፈስ ቅዱስ ተደኣ ኮይኑ ምስ ከድካ ናብቲ ቦታ ናይ ብሓቂ ንፍቓድ ኣምላኽ ተገዚእኻን ንፍቓድ ኣምላኽ ሰሚዕካን ከም ዝመጻኻ ይርዳእካ እሞ ብድሕሪኡ ንኣምላኽ እንታይ ትገብሮ? በቃ ትባረኾ፣ ባህ ኢልካ ንኣምላኽ ክትነብር ትኽእል ማለት እዩ። ስለዚ እዚ ሰብዚ እንታይ ኮይኑ እንተ ደኣ ኢልና፣ በቃ ናብቲ ምኽሪ ኣምላኽ ከይዱ። ትፈልጡ፣ ናይ ፊልጶስ መወዳእታ ብጣዕሚ ባህ ዝብለኒ እዚ እዩ። ኣብታ ኣብ መዛዘም ማለት እዩ። እቲ ኢትዮጵያዊ ድሕሪ ምእማኑ ተጠሚቑ፣ ድሕሪኡ ከዓ ባህ ኢልዎ ኸይዱ ንፊልጶስ መንፈስ እግዚኣብሔር መንዚዑ ኣብ ኣዛጦን ምስ ተረኽቦ፣ እቲ ምምንዛዕ ናይ ፊልጶስ ልክዕ ከምቲ ኣብ ብሉይ ኪዳን ተጻሒፉ ዘሎ ማለት እዩ። ናይ በዓል ኤልያስ በሎ ኣብ ሕዝቅኤል ምዕራፍ 8 እውን ኣለኩም። ምዕራፍ 8 ቁጥሪ 3፣ ምዕራፍ 3 ቁጥሪ 12 ክሳብ 14 እውን ኣሎ። ኣብ ቀዳማይ ነገስት እውን ኣሎ፣ ምዕራፍ 18 ቁጥሪ 12፣ ካልኣይ ነገስት እውን ተጻሒፉ ኣሎ ማለት እዩ። ስለዚ ጉዳይ ፊልጶስ ከመይ ገይሩ ተዛዘመ እንተ ደኣ ኢልና በዚኣ ክሳብ ገብረ ጳውሎስ ኣብ ምንታይ ረኺብዎ መስለኩም? ምዕራፍ 21 ቁጥሪ 8 ክሳብ 9 ክሳይ ግበረለይ እሞ በዚኣ ክንውዳእ ኢና። እግዚኣብሔር ይመስገን። ምዕራፍ 21 ካብ 8 ክሳብ 9። ፊልጶስ ናብ ቂሳርያ መጸ፣ ኣብኣ ኸዓ ተቐመጠ ኢሉ ነዚኣ ክሳይ ምስ ዓጸዋ ረእይዎ። ሕጂ ፊልጶስ ናብ ቂሳርያ ምስ ወረደ ድሕሪ 20 ዓመታት ኣቢሉ ማለት እዩ። ነዊሕ ግዜ ኸይዱ፣ ነዊሕ ግዜ ኸይዱ፣ 20 ዓመት ቀሊል ኣይኮነን። ክሳይ ዝብል ዘሎ ግብረ ሃዋርያት ምዕራፍ 21 ካብ 8 ክሳብ 9። ኣይትንቀሳቐስን እያ መስለኒ። ኦኬ፣ ንጽባሒቱ ኸዓ ወጻና ናብ ቂሳርያ መጻና፣ ናብ ቂሳርያ እዩ ኸይዱ። ርኢ ሕጂ፣ ኣብ ቤት ፊልጶስ ወንጌላዊ ካብቶም ሸብዓተስ ሓደ ዝነበረ፣ ዝነበረ ሕሉፍ፣ ካብቶም ሸውዓተ ሓደ እዩ ነይሩ። ደሓር ዝነበረ ኣቲና ኣብኣ ቀኔና። እንዳ ፊልጶስ መቐመጢ ወይ ከዓ ናይቶም ኣሕዋት ከይተረፈ መዕቆቢ ኮይኑ፣ ኣምላኽሲ ኣይደርበዮን ኣይጠንጥኖን። ኣገልጊልካ ኣገልጊልካ እግዚኣብሔር ንቤትካ ኣይሓድጋን እዩ። ኣሜን ዶ? ንኣምላኽ ዘኽበረ ሰብ ቤቱ ኣይትሕደግን እያ። ደሓር ንሱ ትንቢት ዝንበያ ኣርባዕተ ደናግል ኣዋልድ ነበርኦ። ንሱ ጥራይ ኣይኮነን፣ ቤት እውን ተኻሒሱ። ኣርባዕተ ትንቢት ዝንበያ ኣዋልድ ነበርኦ። እቲ ደገ ደገ ኣገልጊልናሲ ኣብ ገዛና ኮታን ብቕሳነት ኣምላኽ ይባረኽና። ደገ ኣገልጊልካ ኣሕዋተይ፣ ናይ ደገ ደገ እዩ። ኣብ ውሽጢ ከዓኒ ኣብ ገዛኻ ነገራት ገለ ተቐይሩ ካብ ምርኣይ ዝዓቢ ትዕድልቲ ግን የለን። ስለዚ ድሕሪ 20 ዓመታት ጳውሎስ ንፊልጶስ ኣብ ቂሳርያ ምስ ኣርባዕተ ትንቢት ዝንበያ ኣዋልድ ከሎ ከም ዝረኸቦ፣ ኣምላኽ ካብ ቤተ ክርስቲያን ወጻኢ ኣብ ደቅኻን ኣብ ሓዳርካን ኣብ ቤትካን ከቢሩ ካብ ምርኣይ ዝዓቢ ነገር የለን። እሞ እግዚኣብሔር ብሓቂ ኣብ ቤትካ ድማ ከቢሩ ካብ ምርኣይ ዝዓቢ ነገር የለን። ኣምላኽ መወዳእትኡ ኣገልጊልካ ኣገልጊልካ ኣብ ገዝኡ ተሪፉ ምሽ ሓቀይ? ሕጂ ሓይሊ ዘይብሉ ክኸውን ይኽእል እዩ። ድሕሪ 20 ዓመት፣ ድሕሪ ክንደይ ዓመት ኣብ ቅድሜና ኣገልገልቲ ኣለዉ። እዚ ንሕና ንጎዮ ዘለና፣ ኣነ ቅድም ሰብ ዝደክም ኮይኑ ኣይስምዓኒ ነይሩ። ዘይጽሊ ሰብ እንተ ደኣ ርእየ፣ ዋ፣ ገለ ብል ነይረ። ነገራት ክትከይድ ገለ ከለኻ፣ እንዳወሰኽካ ክትከይድ ገለ ከለኻ ግን ብዙሕ ለውጥታት ኣሎ። ዘይልወጥ ግን ጎይታ እዩ። ኣሜን ዶ? ስብሓት ንኣምላኽ ኹን። ስለዚ ኣምላኽ ኮታ ንቤትኩም ብዓጸፋ በረኸት ይባረክ። ኣገልጊልኩም፣ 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 መወዳእትኡ ድማ ኣብ ቤትኩም ደቅኹም ኣገልገልቲ ኮይኖም ነቲ ቦታ ዝትክእዎ ይግበሩ። ኣሜን። ክትውድእ ገለ ከለኻስ ደቀይ ልዕሊ ኩሉ ናተይ እንታይ ትምነ፣ እንታይ ትጽሊ ጎይትኦም እንተ ደኣ ኢልኩምኒ፣ ኣነ ኮፍ ኢለ ናይ ደቀይ ጸጋ ክማቐል ተወዲኡ። ምኽንያቱ ካብኡ ዝዓቢ ነገር የለን። ክብሪ ንኣምላኽ ይኹን። ኩላትና ካብ ዘለናዮ ተሲእና ክንጽሊ ኢና። ሃሌሉያ። እግዚኣብሔር ንቤተይ ዘክራ በልዎ። እግዚኣብሔር ንቤተይ፣ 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 ንገዛይ፣ ንገዛይ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ድምፂ ኣምላኽ፣ ድምፂ ኣምላኽ ንቤትኩም ይምልኣዮ። ሓይሊ ኣምላኽ ንቤትኩም ይምልኣዮ። ሃሌሉያ። ነቲ ዝተዋህበካ ጸጋ፣ ነቲ ዝተዋህበካ ጸጋ ንኻልእ ኣገልግሎትካ መወዳእትኡ ኸኣ እንታይ? ቤትካ ኸኣኒ። ነቲ ኣገልግሎት ከኣ ምስኡ ማዕረ ማዕረ ዝኸድዎ ደቅኻ ክባርኸካ ካብኡ ዝዓቢ ነገር የለን። እግዚኣብሔር ይባረኽ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣምላኽና እግዚኣብሔር ቤተይ ዘክራ በሎ። ብጃኻትኩም ወላ ሓንቲ ደቂቕ ትኹንሲ ቤተይ ዘክራ፣ ቤተይ ዘክራ፣ ብበረኸትካ ዘክራ፣ ብበረኸትካ ዘክራ፣ ብበረኸትካ ዘክራ፣ ብበረኸትካ ዘክራ፣ ብበረኸትካ ዘክራ፣ ቤተይ ዘክራ፣ ቤተይ ዘክራ። ሓይለይ ይተሓደስ፣ ሓይለይ ይተሓደስ፣ ታሪኸይ ይለወጥ፣ ዘረባይ ይቀየር፣ ነገራተይ ይቀየር፣ ነገራተይ ይቀየር፣ ነገራተይ ይቀየር፣ ቤተይ ይቀየር፣ ኩነታተይ ይቀየር። ሃሌሉያ። ቤተይ ይቀየር፣ ኩነታተይ ይቀየር። እግዚኣብሔር ቤተይ የጉላዕልዕ፣ ቤተይ ብሙቐት ናይ መንፈስካ ይመላእ በሎ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ፣ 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 ሃሌሉያ። ኣምላኽና እግዚኣብሔር ነመስግነካ ኣሎና። እግዚኣብሔር ኣምላኸይ ብስም የሱስ ክርስቶስ ጸላኢ ከባጭወሉን ከላግጸሉን ዝሓሰበ ናይ ዝኾነ ይኹን ሰብ ቤት ብኢየሱስ ክርስቶስ ስምና ስልጣን ሎሚ ብሙቐት ናይ መንፈስካ ይመላእ፣ ሓይልኻ ይመላእ፣ መንፈስካ ይመላእ። ሎሚ ምምላስ ይኹን፣ ሎሚ ምጥዓይ ይኹን፣ ሎሚ ናብ ቦታኻ ምምጻእ ይኹን። ሃሌሉያ። እግዚኣብሔር ኣምላኸይ ሃሌሉያ። እስኻ ታሪኽ ተዘንቱ ዘይኮንካ ታሪኽ ትቕይር ጎይታ ኢኻ። ነገራት ትቕይር ጎይታ ኢኻ። ብሓድሽ ዘይቲ ተቐባእኹ ተጻሒፉ ከም ዘሎ ብሓድሽ ዘይቲ ህዝብኻ ይቀባእ። ብሓድሽ ሓይሊ ይለዓል። እንሆ ንቐርነይ ከም ናይ ጎባይ ኣልዓልካዮ። ብሓድሽ ዘይቲ ድማ ተቐባእኹ ጽሑፍ ከም ዘሎ ብሓድሽ ዘይቲ፣ ብሓድሽ ሓይሊ፣ ብሓድሽ ጸጋ፣ ብሓድሽ ምርዳእ ብኢየሱስ ክርስቶስ ህዝብኻ ይለዓል። ክብርኻ ኣብ ቤትካ ይኹን። ክብርኻ ኣብ ቤትካ ይኹን። እግዚኣብሔር ኣምላኸ ነመስግነካ ኣለና። ስለ ኩሉ ክፍሊ ኣገልግሎት ነመስግነካ። ስለ ነፍሲ ወከፍ መራሕቲ ነመስግነካ። እግዚኣብሔር ኣምላኸ ብኢየሱስ ክርስቶስ ስምና ስልጣን እዛ ቤት እዚኣ ቤት ምንጋፍ ትኹን። ቤት ምንጋፍ ትኹን። ቤት ምንጋፍ ትኹን። ሃሌሉያ። ሓይሊ ህዝብኻ ይተሓደስ። ኣዒንትና ፈጺሙ ደሚቑ ኣነጺሩ ይርኣይ። ከምኡ ስለ ትገብሮ ነመስግነካ። ኩሉ ንኽብርኻ ይኹን። ብስም የሱስ ጣቕዒትን ዕልልታን ንጎይታ። ሃሌሉያ።